ኤግዛምፕል ክንበኪ ከዓ ኤርትራውያን ኣለና። ኣብ ካልእ ዲፔንድ ኮይናስ ኣይንሰርሕን ኢና፣ ኣብ ናትና እዩ። እዛ ቀዳምነት እዛ ሰላም እዚኣ ርኣያ፣ ስለምንታይ ኣብዚ ኣለና? ብሓቂ። ማንም ሰብ ጓል ኣንስተይቲ ክስኽ እንታይ ኣጋጥመክ ኣብዚ ሕጂ? ሞባይል ክሎዝ ግበርያ ወይ ከይተገልገልካ እዚኣ ተቐዳምነት ማለት ቀዳምነት ሰላም እዚኣ እስኪ ኣመኒ። ሓንቲ ሃገር ሲ እዚኣስ ኢንዲፐንደንት እያ። ኣብ ርእሰ ምርኮሳ እያ ትኣምን ክንብላ ከለናስ እንታይ እንታይ ከተማልእ ኣለዋ? ኤርትራ ክትበሃል ከላ ከምዚ ኣብ ነብሳ ኣሚና እያ ዘላ። ባዕላ ብዘምፃቶ ናፅነት ኢና ንዛወር ዘለና። ብበጃኻ በጃኹም ኣይኮነትን። ኣይኮነ። ሕጂ በቲ ዝለዓለ ደረጃ ስለ ዝመፀስ። ሕራይ እምበኣርከስ ክቡራት ተኸታተልቲ ኤኤምኤን፣ ከም መፈለሚ ጋሻይ ዓቢ ኣርቲስት ጸሓፊ ናይ ኤርትራ ሒዘልኩም መጺአ ኣለኹ። ሰላም። መርሓባ። ከመይ ኣለኹም? ጽቡቕ። ከመይ ኣሎ ቅንያት ናጽነት? ቅንያት ናጽነት ጽቡቕ ኣሎ ብሓቂ። ቁሩብ ኣዕቢኽለይ ደኣ፣ እታ ዓቢ ገለስ ኣዕቢኽለይ። ናይ ብሓቂ ዓቢ እንዲኻ። ወድሓን። ዕድመ እወ። ከመይ ኣሎ ስራሕ ኩሉ ነገር? ጽቡቕ ኣሎ። ጽቡቕ ኣሎ? ጽቡቕ ኣሎ። ምስ ሪኦ ከኣ እንኳዕ ነዚ በዓልና ከኣ ትብል፣ ነዚ ትሪኦ ዘለኻ ነዚ ምርኣይ ቀሊል ነገር ኣይኮነን ማለት እዩ። ኣነ ናተይ መዐቀኒ ኣለኒ። ምኽንያቱስ ኣስመራ ዘሎ ክረኽቦ እየ ማለት እዩ። ኣነ ቁሩብ ደቀምሓረ ኣለኹ፣ ደቀምሓረ ስለ ዘለኹ፣ ካብ ደቀምሓረ መጺአ ከኣ ነቶም ኪኖ ደቀምሓረ ኣለዉ ስለ ዝርኢ ዕድለኛ እየ። ብዝኸዶ መገዲ መጺአ ነዚ ክሪኦ ከለኹ ማለት እዩ። እዚ ፎም እየ ጽቡቕ ኢለኪ። ብዓቢኻ ግድነት ግንቦት 24 ጸንቢርካያ ክትውዕል ሓንቲ ዕድል ከኣ ኣላትኒ። ናጽነት ኮይና ክትተሓዝ ከላ ከኣኒ ሓድሽ ተጋዳላይ ኮይነ ከኣ ኣስመራ ዝኣተኹላ ስለ ዝኾነ ብሓቂ? ብሓቂ ጽቡቕቲ ነገር እያ። ሕራይ ንተዓዘብትና በል ስምካ ኣላልየለይ። ሕራይ፣ ስመይ ጴጥሮስ ተፈሪ ይበሃል። እሺ። ከም ጋዜጠኛ ኮይነ፣ ኖ፣ ደሓን ከም ጋዜጠኛ ኮይነ ዝተፈላለዩ ናይ ስነ ጥበብ ከኣኒ ይሳተፍ። ሕጂ ኩሉ ግዜ እንታይ እዩ ኣብ ስነ ጥበብ ኣርኢኻ ተዛረብ እዩ። በተን ዝሰራሕክዎ ጥራይ ክዛረብ ዝኽእል ማለት እዩ። በተን ሰብ ዝፈልጠኒ ከኣ ከም ጸሓፊ እየ፣ ከም ስነ ጥበባዊ እየ፣ ስነ ጥበበኛ እየ ይብል ኣለኹ ማለት እየ። ዓብዪ ገለ ስራሕን ዓበይቲ ነገር ምስ ሰራሕና ይኹነልና ማለት እዩ። ሕራይ። ኦኬ። ሕጂ ክንተሓታተት ኣይኮናን፣ ከነዕልል ኢና። ሕራይ፣ ጽቡቕ። ከመይ ርእሰ ምርኮሳስ እንታይ ኢልካ ትሓስብ? እንታይ ማለት እዩ ርእሰ ምርኮሳ ክንብል ከለና? ርእሰ ምርኮሳ ክልተ ነገር ማለት እዩ። ካብ ውልቂ ክሳብ ደረጃ መንግስቲ ማለት እዩ፣ ክትቐፅል ማለት እዩ። እሺ። ሕጂ ኣነ ዝገብሮ ነገር ንዓይ ክህልወኒ ዝግብኦ ነገራት ገዛእ ርእሰይ ዘፍርዮም ክኾኑ ከለዉ እውን ካብ ካልእ ሰብ ክረኽቦም ከለዉ በበይኖም ነገራት እዮም ማለት እዩ። ብገዛእ ርእሰይ ኣፍርየ ዝረኽቦም ነገራት እንታይ እዮም? ናተይ ዝኾነ ይኹን ነገር ወሳኒ ነገር ኣብ ስራሐይ ብዝመስለኒ ክኸይድ ዝሕግዙ ነገራት እዮም። ካብ ሰብ ዝረኽቦም እንተ ደኣ ኮይነ ግን ሰብ ጽባሕ ካባይ ዝደልዮ ኣሎ። ሓንቲ ክንፈልጣ ዘላትና ዝኾነ ይኹን ሰብ ዋላ እቲ ዝምጽውት እኳ፣ እቲ ዝምጽውት ንጽድቂ ዝምጽውት እኳ እንታይ እዩ? ንጽድቂ ደልዩ እዩ ዝገብር። ስለዚ ዝኾነ ይኹን ብዘይ ዋላ ሓንቲ ነገር ኢሉ ዝምጽውተልካ የለን። ስለዚ ብኡ መጠን ኣነ ናተይ እቶም ንዓይ ዘገድሱኒ ነገራት እንተዘየፍርየዮም ካብ ሰብ ዝጽበዮም እንተ ደኣ ኮይነ ሓደ መዓልቲ ከኣ እንታይ እዩ? ናይቲ ሰብ ኣገልጋሊ እየ ክኸውን፣ በተን ዝህበኒ እዩ ኣነ ክጥወ ማለት እዩ። ስለዚ እዚ እዩ ርእሰ ምርኮሳ ማለት፣ ዘድልዩኻ ነገራት ብገዛእ ርእስኻ ከተፍርዮም፣ ክትረኽቦም፣ ክትሰርሖም ከለኻ እንታይ እዩ ማለት እዩ? ናጽነት ይህቡኻ፣ ሓራ ኢኻ ካብ ዝኾነ ይኹን መንገዲ ማለት እዩ። ጽባሕ ኣይፋል ኣብ ዝበሃሎ ኣይፋል ክትብል ኢኻ። ትብል ኢኻ። ሕጂ እዚታት እዩ ማለት እዩ። ብደረጃ ፖለቲካ፣ ኣብ ደረጃ ሃገር ተሪእናዮ እውን ከምኡ እዩ። ሓንቲ ሃገር እቶም ዘድልይዋ ነገራት ከተፍርዮም እንተዘይክኢላ ካብ ካልእ ሃገር እንተ ደኣ ክትረኽቦም ኮይና፣ ዳሕራይ ናይዚ ኣብዚ እዋን እዚ ብዙሕ ንርኢ ንህሉ ኸውን ኢታት ኣብ ዝተፈላለዩ ሃገራት ማለት እዩ። ሕጂ ከምኡ እዩ ማለት እዩ። ርእሰ ምርኮሳ ብሓቂ ናጽነት ዝህበካ ነገር፣ ሓራ ዝገብረካ ስለ ዝኾነ እሱ እዩ ጽቡቕ ነገር እዩ ከኣኒ። ካብ ውልቅና ክሳብ ብዝተፈላለየ መንገዲ ንሕና ክንስዕቦ ወላ ዕጋበት ከማን ኣለዎ። ዕጋበት ኣለዎ። ስለምንታይ ዕጋበት መሲልኪ ሕጂ? ብገዛእ ርእስኺ ተፍርዮ ስኽን ለሚንኪ ትረኽብዮ ወይ ከኣ ለመና ኤኒወይ ሕዝኪ እንደለኺ ኣለቃሓኒ ልቓሓ ወይ ትኹን ለሚንካ ኢኻ ትረኽባ። ስለዚ ብኸምዚ ትረኽቦስ ኣየናይ ይዕግበካ? ኣየናይ ናጽነት ይበካ? ካብ ገዛእ ርእስኻ ተፍርያ። ገዛእ ርእስኻ ስለዚ እሱ እዩ። ርእሰ ምርኮሳ ማለት ኣብ ገዛእ ርእስኻ ምሕዳር፣ ገዛእ ርእስኻ ምፍራይ። ሕራይ፣ እዚ ናይ ሓደ ውልቀ ሰብ ወላ ደሓን ኣብ ፖለቲካ መጺና ከኣ ናይ ሓንቲ ሃገር፣ ሃገር ናይ ኤርትራ ከ ከመይ ትሓስብ? ኣበየናይ ደረጃ ናይ ርእሰ ምርኮሳ ክንሰርዓ ንኽእል? ዋብቲ ዝለዓለ። ምኽንያቱስ ኣብዚ እዋን እዚ ምናልባት እተን ዓበይቲ መንግስታት ዝብላ ንፖለቲካዊ መንገዲ ካብ ነዊሕ ጠሚተን ንዕአን ብዝኾነን መንገዲ ማለት እዩ። ቅኑዕ ድዩ ኣይቅኑዕን ካልእ እዩ ማለት እዩ። ግን ንዕአን ዘገድሰን ስለ ዝኾነ ኣብ ፖለቲካ እንታይ ኢኻ ናትካ ቀዳምነት ስለ ዝኾነ በቲ ናታተን ቀዳምነት ቅኑዕ ይኹን ኣይኹን ሰሪዑን ኣኸዳ። በዚ ዳዕብያ ክህልዋ ክእላ እየን ማለት እዩ። እተን ውፁዓት ከ መን እየን? እተን ኣብ ታሕቲ ዘለዋ ነዚ ከይተገንዘብኦ መብዛሕትአን ሃገራት ኣፍሪቃ ኮና ከላ ወይ እተን ሳልሳይ ዓለም ዝበሃላ፣ ጸለምቲ ይኹና ጸዓዲ ሳልሳይ ዓለም ኣሎ ማለት፣ ኣብ ታሕቲ ናይ ድኽነት መስመር ዝርከባ እየን ማለት እያተን ማለት። ሕጂ እዚአን እዚ ኣሎ። ክትሪኣ ከለኻ ሕጂ ብመጠን ናጽነት መበል 34 ዓመት ኢና ንዛረብ። 34። 34 ዓመት ክንብል ከለና ሕጂ፣ ቅድሚ 30 ዓመት፣ 30 ዓመት ዝገበራ ሃገራት ኣለዋ። ሕጂ ነቲ 30 ዓመት የሕዊና 30 ዓመት ቀዲምና ኢና ኣለና ክብለኪ ይኽእል እየ ማለት እዩ። እቲ ኣነ ናጻ ሓርያ እዩ። ኣብ ምንታይ? ኣብ ቁጠባ ጥራይ ንርኢ። ኣብ ቁጠባ ጥራይ ዘይኮነ ኣብቲ ፖለቲካዊ ኣካይዳ፣ ኣብቲ ንቕሓት ሕብረተሰብ። ንሕና ከም ሕብረተሰብ ናጻ ኮይና ኣብ ገዛእ ርእስና ኣሚንና እንሓስብ ሰባት እንተ ደኣ ኮይና፣ እንታይ እዩ? ኩሉ ነገር ብኡ መጠን ኢና ንሪኦ። ኣብ እነፍርዮ ነገር ከኒ፣ ኣብ እነፍርዮ ነገር ከኣኒ በቲ ናይ ገዛእ ርእስና እነፍርዮ ነገር ክንጥምት እንተ ደኣ ክኢልና ኮይና እንታይ? ካብ ካልእ ተጸባይነት ነገር የብልናን። ኣይንጽበይና። ስለዚ እዚታት እዩ። ስለዚ ንሕና ከም ሃገር ነተን ቅድሚ 34 ዓመት 91 ናጽነት ክንኣቱ ከለና፣ ምናልባት 30 ዓመት ዝገበራ ነይረን ክኾና ከለና ኣብቲ ግዜ እቲ። ስለዚ ንሳተን ኣብዚ ሕጂ እዋን እዚ ሰጒመን ዶ ማዕረን ኣለዋ ዶ ተባልካ፣ መጽናዕቲ የድልዮ ይኸውን። ግን ኩሉ ሻዕ ብሓርፋፍ ገምጋም በዚ ዘሎ ፖለቲካዊ ሃዋህው ኣብዚ ዓለምና ሎምስ ኩሉ ክትግንዘቦ ትኽእል ነገር ግዜ ኢና ተበጺሕና ዘለና ማለት እዩ። ብኡ ክትሪኦ ከለኻ ንሕና ኢና ዝሓሽና ዘለና። እንታይ ዝሓሽና? እታ ቀዳምነት እዛ ሰላም እያ ርኣያ። ስለምንታይ ኣብዚ ኣለና? ብሓቂ። ማንም ሰብ ጓል ኣንስተይቲ ክስኽ እንታይ የጋጥመኪ ኣብዚ ሕጂ? ሞባይል ክበዚ ግበርያ ወይ ከይከተገልካ ትኾን፣ እዚኣ ተቐዳምነት ማለት ቀዳምነት ሰላም እዚኣ ሒዝካ ኣለኻ። በየን መፂኡ እዚ? በታ ቀዳምነት ርእሰ ምርኮሳና ናጻ ሕርያና እንብላ ነገር ማለት እዩ። ነዚ ንዋጋ ዕዳጋ እንተ ንህቦ፣ ካልኦት መፂኦም ክሕልውልካ፣ ባሕርኻ ከምኡ፣ ምድርኻ ከምኡ፣ ካሊእኻ ኮንካ ንዕኦም ትህቦም ነገር ነርካ፣ ኣብኣቶም ትኣምን ዘለካ ትኸውን ከኣኒ፣ ንሳቶም ከ ናጻ ንዓና ክሕልውልና መፁ ዶ መስለኪ? ኣይነብሩን እዮም። ስለዚ ካብዚኣ እያ ትብገስ። ብደረጃ ቁጠባ ከዓ ምፂ፣ ደረጃ ቁጠባ ምፂ፣ ደረጃ ቁጠባ ካልእ ካልእ ክኸውን ይኽእል እዩ ማለት እዩ። ሓንቲ እንታይ ኣላ? ኮሮና ኣጋጢሙ ዶ ሓቀይ? እወ፣ ኣጋጢሙ። ኣብ ኮሮና ከጋጥም ከሎ፣ እቶም ካብ ካልእ ዝጽበዩ ውልቀ ሰባት ማለት እዩ፣ እንታይ ክኾኑ ክኢሎም? ኣባና እቲ ባህልና ሓጊዝና ክኸውን ይኽእል እዩ። ሕሩጭ፣ በርበረ፣ ገለ መለ ኣድሒንካ ትጸንሕ ትኸውን፣ ሓደ እቲ ባህሊ ማለት እዩ። ካልኣይ ከኣ እንታይ እዩ? ኩሉ ካብቲ መሬትና ኢና ንረኽቦ ማለት እዩ። ካብ ስግር ባሕሪ እንጽበዮ ነገር ብዙሕ ነይሩ እንተትኸውን እንታይ ምኾንና? ስቲል ክሳብ እዚ ሕጂ እዋን ናይ ዩኤስኤይድ ትሰምዕ ኣለኺ ዶ? ሕጂ እዚታት እዩ። ብሓንሳብ ኣብዛ ሕጂ ተራኺብና ኣለና፣ ጽባብ ኢልካ ትብሎ ነገር የብልካን። መጽናዕቲ እውን የድልዮ ይኸውን፣ ብጭቡጥ ክትዛረብ ናይ ጎደና ዕላል ትርኽብ ኣቢልና ንዘራረብ ስለ ዘለና ኢና ነዕልል ዘለና። ሕጂ ንሕና ሃገርና ኣበይ ኣላ እንተ ደኣ ኢልክኒ፣ ኣብ ዘኹርዕ እየ ክብለኪ ዝኽእል። ኣብ ዘኹርዕ። ብሓቂ ኣብ ዘኹርዕ። ስለምንታይ? ብጣዕሚ። ሎሚ ንግንዘቦም። ቅድሚ ሕጂ እኮ ንረድኤት ዘይወሰድና ብዙሕ ይዛረብ ክህሉ ይኽእል ማለት እዩ። በስና ምስናታ ማለት እዩ። ነቲ ሃዋህው፣ ነቲ መንገዲ፣ ፖለቲካ መንገዲ፣ ወይ ነቲ ክመጽእ ዝኽእል ሳዕቤን ዘይምርዳእ ከምኡ ትሓስብ ትኽእል ኢኻ። ናብራ እዩ። ጭንቕ ምስ በለካስ፣ ለሚንካ እውን ተምጽእ ኢኻ እኮ። ተምጽእ። ለሚንካ እውን ተምጽእ ኢኻ፣ ሓቀይ? ካብኡ ዝኸፍእ ነገር የለን። ሕጂ ምልማን ምልማኑስ ነቲ ዘኽፍእ ዘይመስለና፣ እቲ መንግስትና እንታይ ኮይኑ ጓለይ ረድኤት ዘየምጽኣልና ክንብል ኢና። ቀደም ካናዳ ማይ ሃሪሙልካ ኣዘራርባዊ ነይሩ እዩ። ሪሊ እየ ነግረኪ ዘለኹ። ኣብ ኤርትራ ከ ዘይሃረመ? እወ፣ ኣብ ኤርትራ ግዜ ደርጊ ከምኡ እኮ ነይሩ እዩ። ስርናይ ካናዳ፣ ስርናይ ካናዳ በሃል ነይሩ። ሕጂ እዚ እንታይ ክትገብር ማለት እዩ? እዚ ዓዲ እንተ ደኣ ማይ ኣይሃረመንሲ ካናዳ ሃሪሙ ተኾይኑስ ደሓን ዓይነት ኢኻ ክትዛረብ ማለት እዩ። ሕጂ እቲ ዝነበረ ስርዓት ዘልገቦ እዩ። ንኸምኡ ይጉስጉሰካ ነይሩ፣ ንኸምኡ ይኹስኩሰካ ነይሩ። ኩሉ ሻዕ ረድኤት፣ ረድኤት ትበሃል ማለት እዩ። ቀሊል ነገር ኣይኮነን ዝመጽና ዘለና መንግስቲ። ቀስ ብቀስ ክነዚ ህዝቢ ካብኡ እንዳብፀ እዩ ሕጂ ክስታይ ዝገብሮ ዘሎ ማለት እዩ። ስራሕ ክትበልዕ እያ። ስለዚ እንታይ ጌርካዮ? ባህልና እዩ። ነቲ ባህልኻ ግን ክጠፍእ ከም ምዃኑ ከዓ ክንፈልጥ ንክእል ኣለና። እዚ ስርናይ ካናዳ ዝብለኪ ዘለኹ፣ ኣብ ካናዳ ማይ ሃሪሙ ዝበሃል ኣዘራርባ ኮኒ፣ ነቲ ዝነበረና ኣጥፊእና ከምኡ ናብ ምባል ኢና ከይድና ነርና። እቲ መንግስቲ ከዓ ናጽነት ኮይኑ እንታይ ኮይኑ ማለት እዩ? ነዚ ኣጥፊኡ ነቲ ዝነበሮ ነቲ ሕብረተሰብ ከምጽኣሉ ክኢሉ፣ ቀዳምነት ህዝቢ ንቕሓት ማለት እዩ። ከምኡ እንዳበለ ነቲ ፖለቲካዊ ኣካይዳ ናይ መንግስቲ ወይ ከዓ ነቲ ናቱ ፍልስፍና እንዳተኸተለ ናብ ምንታይ መጺኡ? ማዕረ ትመጽእ። ማዕረ ተመጺኻ ሽዑ እንታይ ትኸውን ማለት እዩ? ኣብ ሓባር መንገዲ ኣለኻ። ይቐለልካ እዩ። ትርድኦ፣ ነቲ ኣተሓሳስባ ናይቲ መንግስቲ ትርድኦ። ብጣዕሚ። ስለዚ ንዕኡ ተረዲእኻ እንታይ ትኸውን ኣለኻ ማለት እዩ? ንኸምኡ ትጽዕር፣ ንኸምኡ ትሰርሕ። ስለዚ እዚኣ እያ እታ ሕጂ ሃገርና ምንታይ በጺሓ ኣላ ብዛዕባ ርእሰ ምርኮሳ ኣብ ጽቡቕ። ኣነ ኣባል ምክልኻል እየ። ሕጂ ክነግረኪ፣ ሓንቲ ክነግረኪ። ቅድሚ ገለ እዋን ሰራዊት ሓደ ሓደ ክሰርሕ ከሎስ ናትካ ጽቡቕ ዘይደሊ እንታይ እዩ ዝብል? ኣባል ምክልኻል ሰራዊት ስለ ዝኾንኩ እየ ዝዝረብ ዘለኹ ማለት እዩ። ውሑድ ገንዘብ ከም ዝስራሕ ኣለዎ፣ ከምዛ ብዙሕ ነገር ይመጽእ ማለት እዩ። ሎሚ ከምኡ ኣይኮነን። ከምኡ ኣይኮነን። ሰራዊት ዝሰርሖ ዘሎ ዲጋታት ክንደይ ናይ ሩባታት መጺኣ ማይ ጭሆት ውርድ ኢልካ ቋምዖ ትበሃል ኣላ። 8 ኪሎ ሜትር ክሳብ ማይ ሓባር ኣብዚ እዋን እዚ ኣብቲ ርሱን ወቕቲ በዓል ማይ ሓባር ጃሕጃሕ ክብል ክትረኽብ ትኽእል ኢኻ። መን ዝሰርሖ እዩ? ሰራዊትን እቲ ህዝብን ኮይኑ እዩ። ኣብ ካልእ እውን ከምኡታት ኣሎ። መን ዝሰርሖ እዩ? እቲ ህዝብን ሰራዊትን እዩ። ሎሚ ሰራዊትና ከምዚ ከይብሉና ንብለሉ ነገር ኣይኮነን ማለት ዘይኮነ፣ ኣብቲ ናይ ዲጋታት ኣስካላ ኣስካላ ለጢፍና ስኢልና ነምፅኦ ነገር እዩ ማለት እዩ። ንምንታይ ኣምፂኣ እዚኣ መሲልካ ሕጂ? ናይ ምኽዛን ማይ ናይቲ ሃገር ከም ኣርኣያ ተሓሲቡ ኣብ ኣፍሪቃ ከመይ ይጽዋዕ ኣሎ? ኣርኣያ ኮይናሲ ተመክሮ ናይ ኤርትራ ኣብ ካልእ ሃገራት ከመይ ክኸውን ኣሎ ተባሂሉ ይኸይድ ዘሎ ማለት እዩ። ሓደ እንታይ እዚ ሕጂ መን ሰሪሕዎ? ካልእ መጽያ ዝሰርሓትልና ኣይኮነትን ጌጋ እዚ ማለት እዩ። ሰራዊት ምስቲ ህዝቢ ኮይኑ እዩ ዝሰርሖ ዘሎ። እተን ሓደ ሓደ ጭብጢ ከምጽኣልኪ ኢለ እየ ከምኡ ዝብል ዘለኹ ማለት እዩ። ፍሩታታት ምጽ፣ ኣሕምልቲ ምጽ ሕጂ ተሳኢኑ ፈለጥክ ምናልባት ኣራንሺ ቀደም ክትረኽባ ዝኾንካስ ኣብ ተወሳኒ እዋን ኢኻ ትረኽባ፣ እንዳተወሰኑ ሃብታማት ክትከውን ትኽእል እያ ማለት እዩ። ሕጂ እዚ ብኣስመራ ንረኽቦ ካብ ካልእ ዝመጸ ኣይኮነን፣ እቲ ፍሩታታት ካብ ኤርትራ ዝፈረየ ነገር እዩ። እሶም ከ በየን እዩ? ኣብቲ እቲ ማይ ምስ ተረኽበ ብዙሓት ሓረስቶት ናይ ፍሩታታት ዝበሃል ነገር ሓርሻ ኣማዕቢሎም ኣሕምልቲ ከምኡ። ስለዚ ካበይ ዝመጸ እዩ እንተ ኣልክኒ ሕጂ ነቲ ሰብ ብገዛእ ርእሱ ሰሪሑ ኣብ ሃገሩ የፍርዮ ኣሎ ማለት እዩ። ከምቲ ዝውረ ኣብ ገለ እዋን ንበዓል የመን ኣሕምልቲ ይኸይድ ነይሩ ካብዚ ኢሎም የዕልሉና እዮም፣ ኣብ ገለ መጽሓፍቲ ይርኤ ነይረ ኸውን እዩ። ከምኡ ክመጻና ከም ምዃኑ ሕጂ ብቐረባ ግዜ ኣነ ርግጸኛ እየ። ስለዚ እዚ እዩ። ሕጂ ዘረባ ሚሓ ከይከውን ቁርብ። ኖ፣ ኖ፣ ኣይንዋሕካን፣ በተይ ኣለኹ። ሓንቲ ሃገርሲ ከምዚ ልክዕ ናይ ኤርትራ ክንዛረቦ ዝጸናሕና ኣብ ርእሰ ምርኮሳ እያ ትኣምን እዛ ሃገር እዚኣ ክንብል ከለናስ እንታይ እንታይ ከተማልእ ኣለዋ ማለት እዩ? ሃገርሲ ከምዚ ልክዕ ናይ ኤርትራ ክንዛረቦ ዝጸናሕና ኣብ ርእሰ ምርኮሳ እያ ትኣምን እዛ ሃገር እዚኣ ክንብል ከለናስ እንታይ እንታይ ከተማልእ ኣለዋ ማለት እዩ? እወ፣ ጽቡቕ። ኣብ ርእሳሲ ኢንዲፐንደንት እያ እዛ ሃገር እዚኣ ክንብል ከለናስ እንታይ እንታይ ስለ ዘለዋ? ቀዳምነት ናጻ ሕርያ ኢኻ ሕጂ ነዚ ክትሰግሮ ከለኻ ቀሊል ኮይና ኣነ ኣይስምዓንን። ኣብዚ ሕጂ እዋን ተሓትም ስለ ዘለኹ ቁሩብ መረዳእታ ገይረ ክኸውን ይኽእል እየ ማለት እዩ። ቅድሚ ገለ ዓመታት ግን ከምኡ ዘይክኸውን ይኽእል እዩ ማለት እዩ። ሕጂ እቲ ቀዳምነት ናይ ገዛእ ርእስኻ ክትሓስብ ከለኻ ብዙሓት ጸገማት ኣለውኻ፣ ክጎድለካ እዩ። ክጎድለካ ስለ ዝጎደለካ ተሰናቢድካ በቲ ሽዑ ዘሎ ግልብጥ ኢልካ ናብ ሕራይ ወይ ከዓ ናብ ካልእ ክትከይድ ተኾንካ ኣይትዕወትን ኢኻ። ስምኻ ክትነክስ ዘለካ ማለት እዩ። እዛ ሕጂ ዘላ ጸገም እንተሰጊርካያ እንታይ እዩ? ሓደ ተጻዋርነት እውን ቀሊል ነገር ኣይኮነን። ብዘለካ ምሕዳር እቲ ቀዳምነት ንፈልጦ ዘለና ማለት እዮም። ዘይጭበጡ ነገር ኣብ ነብስና ክሓድሩና ዘለዉ፣ ኣብቲ ሕብረተሰብ ክሓድሩ ዘለዎም እኮ እንታይ እዮም? እቲ ተጻዋርነት እዩ። ጸገም ክመጽእ ከሎ ነቲ ጸገም ከመይ ገይሩ ይሓልፎ እቲ ህዝቢ እዩ ክፈልጦ ማለት እዩ። ሕጂ ሓደ ሓደ እዋን ደርቂ የጋጥም እዩ እኮ ነይሩ እኮ፣ በዓል 2008 እኮ ደርቂ የጋጥም ነይሩ። እቲ መንግስቲ ነተን ኣብታ ሃገር ዘለዋ ካብ ደገ ኣምጺኡ ወሲኹ ንዕአን ነቲ ዓመት ከመይ ገይሩ ይሓልፋ ገይሩ እንተ ገይሩ ጽቡቕ። ኖ፣ ዘይኮነ ደርቂ መጽያ ስለ ዘላሲ እቲ ዓመት ዝተሓሰብናዮ ረድኤት ሕጂ ይእቶ እንዳበልካ ክመጽእ ኣይክእልን። ኣይክእልን። ስለዚ እዋ ኣይክእልን። ሕጂ ክትነክስ ክትክእል ኣለካ። መንግስቲ ኢና ከዓ ንብል ዘለና። መንግስቲ ከምኡ ክገብር ከሎ ከዓ ናይ ዓመት ክልተ ዓመት ውጥን ሒዙ ዝኸይድ ኣይኮነን። ናይ ነዊሕ እዩ ሒዙ ዝኸይድ ማለት እዩ። ኣብ መንጎ እዚ ነዊሕ መንገዲ እዚ ኣታዊ ወፃእ ማለት እዩ። ናይ ኣዝመራ ካብ ኣዝመራ ንፅበ ንኽእል ነገር ካብ ዝኾነ እቶት ኢና ክንፅበ ንኽእል ማለት እዩ። ዝፅበዮን ዘይትፅበዮን ከጋጥመካ ይኽእል እዩ። ንኣብነት ከምዚ ናይ ኮሮና። ስለዚ ከምዚ ከጋጥመካ ከሎ እንታይ እንታይ ጌርካ ክትሰግር ከም ትኽእል ነዚ እንዳሓሰበ ይኸይድ ኢለ ድኣምን እቲ መንግስቲ። ሕጂ ኣብቲ ፀገማት ክመፅእ ከሎ እንታይ እዩ ኢድካ ምሃብ ደይኮነ ናብቶም ተሓሰምካዮም ንዕኦም ነቶም እዋናት እቲኣቶም ከመይ ጌርካ ትሰግሮም ተቐዳምነት ማለት እዩ። ወለቕ ዘለቕ እንዳበልካ ዝመፀ ነገር ኣይኮነን እዚ ሕጂ ዘለናዮ። ኣብኣ ረጊፅካ ኣለኻ፣ ኣብ ነቲ ሽግራት ክመፅእ ከሎ ከዓኒ በቲ ዘለካ ናትካ በታ ዝበልካ ብርእሰይ ክሓልፋ እያ ዝበልካ ብርእሱ ክሓልፍ ይኽእል እዩ። እንታይ እዩ ሰብ ጠምዩ ይሙት ማለት ኣይኮነን። ኣይኮነን። ኣብ ከምኡ ልክዕ እቲ ከማርፅ ግን ኣይክእልን ይኸውን። ብውሕዱ ግን ነቲ ዓመት እቲኣ ሰሪሩ ከመይ ገይሩ ናብታ ዘማርፀላ ዓመት ይሰግር እንዳገበረ ግን ከምፅኦ ይኽእል። ሕጂ ተቐዳምነት ኣብዚኣ ናትካ መትከልካ ኣብ መትከልካ ምፅናዕ እያ። ብመን? ከም ውልቀ ሰብ ክትፀንዕ ኣለካ፣ ከም መንግስቲ ከዓኒ ኣብተን መትከላት እዩ። መብዛሕትኡ ርኢኻዮም እዞም ዓበይቲ ሓለፍትና ክንሪኦ ከለና ኣብዚ ዕድሚኦም ንኣሽቱ እዮም። እቲ ስልጣን እቲ ሃገር መሪሖሞ ማለት እዩ። ምሁራት እዮም። ናይ መንእሰያት ሰውራ እዩ ነይሩ ማለት እዩ። ሓንቲ ብኣ ዝነበረቶ እንታይ ማለት እዩ? ወለቕ ዘለቕ የብሎምን። ዋጋ ዕዳጋ ይገብሩ ይነበሩ ናብቲ ፖለቲካዊ ሕርያ ናታቶም ማለት እዩ። ስለዚ ኣብቲ ናይ ገዛእ ርእስኻ እውን እኮ ከምኡ እዩ። እዚ ሕጂ ዝዛረቦ ዘለና ናይ መሰል ርእሰ ምርኮሳ ንብለና ስኒ እንታይ ብሎ ብወልደ ኣብ 47 ገለ ፀሓፋ ርእየ ነርካ ዓንቀፃትና ውሽጣዊ ናፅነት፣ ቁጠባዊ ሓርነትን ውሽጣዊ ሓርነትን እዮም ዝብልዎ ንሳቶም። ሕጂ ነዚ ካብዚ መንቋሕቋሕታ እዚ ሒዞም ዝመፁ መንእሰያት እዮም ነቲ ሰውራ ተኺልዎ ዝመፁ ማለት እዩ። እወን እዩ። ሕጂ ነቲ ተፍርዮ ነገር ሓንቲ ሃገር እስኻ ተደፍሪኻዮ ስኒ እንታይ እዩ መሲልካ? ሕጂ ቁጠባዊ ሓርነት ተደይብልካ ውሽጣዊ ሓርነት እውን የብልካን ማለት እዩ። እንታይ ኢኻ ክትገብር ማለት እዩ? ቁጠባ ካብ ሓንቲ USAID ዝቕልበና ነይሩ እንተትኸውን፣ እዚኣ ግበሩ ወይ ከዓ እዚኣ ከልኣኩም እየ ኣትኸውን ማለት እዩ። ሕጂ ብከምኡታት ንኸይመፅእ እቲ ዝግበር ነይሩ፣ ሰም ዝብሎ ኣቦይ ወልደኣብ ትንትኖ ማለት እዩ። ንዕኡ እናተራእዩ ብኡ ዝሓለፉ መንእሰያት ከዓ ሰውራ ተኺሎምና። እሳ ከም ተዋፅእ ከዓ ሪኦም ከዓ እንታይ ኮይና? ክሳብ ዛ ሕጂ እዋን ብርእሶም ምርኮሳ ማለት እዩ። ኩሉ ፀላኢ ካብ ውብረቱ ካሜራ ካብ ንገዝኦ ኣፅዋርሲ ካብኡ ተታኮስና እንቆትሎ ይበዝሕ እቲ ክስታይ ነይሩ ማለት እዩ። ኣብኡ ርእሶም ምርኮሳ እዩ። ስለምንታይ? ህይወት ይልክዕ፣ ግን እታ ህይወት ግድነት ትግደድ ኢኻ ማለት እዩ። ስለዚ ህይወት ክትከፍል ኢኻ ግድነት ማለት እዩ። ብዙሕ ነገር ተሪኻ ሰውራ ከምኡ እዩ ነይሩ ማለት እዩ። ኣብ ወታደራዊ ኩነታቱ ይኹን፣ ኣብ ቁጠባዊ ይኹን፣ ኣብ ፖለቲካዊ ሕሩይ ይኹን፣ ብምሉኡ ኣብ ናይ ገዛእ ርእሱ ፀኒዑ ይኸይድ ስለ ዝነበረ እዩ ኣብዚ በፂሑ። ሕጂ ንሕና ተቐዳምነት እንታይ እያ ተድሊ ዘለካ ማለት እዩ። ከም ውልቀ ሰብ ይኹን ከም ዝኾነ ይኹን ነገር ጉጅለ እስኻ ኣብታ ረጊፅካያ ዘለኻ ርእሰ ምርኮሳ ክትፀንዕ ክትክእል ኣለካ። ምክንያቱ ሎም መዓልቲ ብልሙፅ ክትከደልካ ትኽእል ትኸውን፣ ግን ዘይልሙፃት መዓልታት ኣለዋ። ንዕአን ክትሓልፍ ክትብል ወለቕ ዘለቕ ተልኣልካ እንታይ ኮንካ ኣለኻ ማለት እዩ። ከም ባህሪ እውን እቲ ምሳኻ ትመርሖ ዘለኻ እውን ከምኡ ማለት እዩ። ሕጂ እዚታት እዩ ኣብ ክንዲ ናብ ፃሕሪ ሓዝካ ትኸይድ ማለት እዩ። እዚታት ይመፅእ። ሕጂ ኣነ ከማይ እየ ዝብል ማለት እዩ። ሎሚ ኣብዚኣ ፀኒዕካ ከተርግፅ ኣለኻ፣ ፅባሕ እውን እንተኸፊኣ ኣብኣ ክትብል ኢኻ ማለት እዩ። እንተሪኣ ኣብኣ እዚኣ እታ መንገዲ እንተ ደኣ ኮይና ናብ ኩሉ ተብፅሓካ እምበረይ ከምዚ ይጥዕመካ ብማንካ ክዝሕለካ ብኢድካ ዝበሃል ነገር ክውዕየካ ብማንካ ክኸውን እዮም የሉ። ኣብኣ ነኺስካ ምኻድ እያ። እዚኣ በፂሐ ኢለ ዝሓስብ ማለት እዩ። ሕራይ ብጣዕሚ ፅቡቕ። ከማን ሃገርናስ ኣብ ዝለዓለ ደረጃ ናይ ርእሰ ምርኮሳ መዲብናያ ኢና። እወ፣ መዲብና ኢና ብሓቂ። ሓደ ኣብነት ናይ ነዘበን እዩ ማለት እዩ። እንታይ ዶ እቲ ንሕና እኮ ሕጂ ምናልባት ኣይመስልካ ሕጂ ካብ ደገ ሸሚትና ነምፅእ ብገንዘብና እዩ። እወ፣ ብገንዘብና እዩ። ስለዚ ናይ ገዛእ ርእስና እምበር ተዋሂብና ዝመፅእ ነገር ኣይኮነን። ሕጂ ንሕና ብገዛእ ርእስና ክኢልና ፅባሕ ግን ብገዛእ ርእስና እኽሊ ከነፍርዮ ንኽእል ኢና በዚ ዘሎ ኣካይዳ ማለት እዩ። ሕጂ ካብ ደገ ተምፅኦ ይኹን ኣብ ዝተፍርዮ ሲ ብገዛእ ርእስኻ በተን ዘለዋ ሰናቲምካ እዩ እዚ ትሕቶ። እወ እዩ። ሃገርና ሲ ኤርትራ እንታይ ፍሉይነት ኣለዋ? እንታይ ፍሉይነት ስለ ዘለዋ እያ ሲ ኣብ ርእሳ ትምርኮስ ኮይና? ፍሉይነት ባዕልኻ ትሃንፀ እዩ። ፍሉይነት ባዕልኻ ትሃንፀ እዩ። ፅቡቕ። ንሕና ከም ህዝቢ ህዝቢ ኢና፣ ኣብ ካልእ ዘለዉ ህዝብታት ግን ህዝቢ እዮም። ተረዲእክን ዘለኺ? ንሕና እዚ ሕጂ ንብሎ ዘለና ረእዮ እዚ የማና ፀጋምና ዝሓልፍ ዘሎ ስለ ዝተኾስኮሰ ስለ ዝተሰርሓሉ ደኣሉ ከምዚ ዝኸይድ ዘሎ እምበረይ ስለ ዘይተሰርሓሉ ኣይኮነን። ሕጂ ብዙሕ ፍሉይነት ክህሉ ይኽእል እዩ። ንናቱ ፍሉይነት ዘይብላ ነገር የለን ማለት እዩ። የለን ፍፁም። ነዚ ዘለና ክንሓስቦ ተደኣ ኮይንና ግን ምናልባት ነቲ ኣመፃፅኣ ናይቲ መንግስቲ፣ ኣመፃፅኣ ናይቲ ሃገር፣ ፖለቲካዊ ሕነ ናይቲ ሃገር ጎሲና ከይንዛረብ። እቲ መንግስቲ ወይ እቲ ውድብ ካብ ሜዳ ሒዙ ካብ ቀደም ሒዙ ክሰርሓሉ ከሎ ወይ ቅድሚኡ ዝነበሩ ግደፍ ቅድሚ ሜዳ እውን ንኺድ ማለት እዩ። ንኣብነት ክልተ ሃይማኖት ኣለዋ። ሓቀይ? እዘን ክልተ ሃይማኖት እዚኣተን ሰጢመን ዝኸዳሉ መንገዲ ኣቐዲምካ ኣብ ኣርባዓታት ዝነበረ ኣብ ሓምሳታት ዝነበረ ፖለቲካዊ ምፍላይ ብዙሕ ነገር ይግበር ነይሩ። እቶም ሽዑ ዝነበሩ ንኣብነት ታሪክ ፈልጢ ኢኺ፣ ሓንቲ ደርሆ ሓሊካ ኣብ መንጎ እስላምን ክርስትያንን ላዕ ዝበሃል ነገራት ማለት እዩ። ኣብ መንጎ በዚ ምቅትታል ምስ መፀ ነቲ ናይ ምስልምና ምንፃር እውን እቶም ክርስትያን ኣሕዋት እንታይ ገይሮም ኮይኖም ኣብ ቦታ ናይ ምስልምና፣ እቶም ናይ ምስልምና እንታይ ገይሮም ኣብ ናይ ክርስትና ንዕኦም ነቶም ምዉታትና ንምትዕራቕ ዝበሃል ኣዘረባ። ሕጂ እዚ ስለ ዝተሰርሓሉ ኢና ንሕና ፍሉያት ኮይንና እምበረ ከም ህዝቢ ህዝቢ ኢና። ናይ ገዛእ ርእስና ብብሄራት ድዩ ብባህሊ ድዩ ብካልእ ዝተፈላለየ ዋላ ናይ ጂኦግራፊ ኣቀማምጣ ክህልወና ይኽእል እዩ። ኣብ ህዝባ ፍሉይነታ ኣብ ህዝቢ እወኒ ኣብዚ ካልእ ተዳኢኻ ሰሪሕካሉ ኢኻ ክስታይ ትመፅእ። ሕጂ ስለ ዝተሰርሓሉ እዩ እዚ ክንጥንቀቁ ከዓ ኣለና እምበር ነዚ ሓንቲ ነገር የእትዋ ኣቢልናላ ክፈርስ እኮ ይኽእል እዩ። ኣተሓዛኻ ፅናሕ ኣነ ንስኹም ስኑፋት ኮይንና ነቲ ሓዛ እንተ ኣፍኪስናዮ ኣብቲ ከባቢን ከባቢኽ እንታይ ኮይኑ ማለት እዩ ፎኩስ ስድራ ቤት ንሃንፅ፣ ፎኩስ ሕብረተሰብ ከዓ እናሃነፅና ኢና ንኸይድ። ንሶም ከማና ደኣ መሰሉ እንተ ሰሪሕናሉ ግን እንታይ ንኸውን? ብኡ መንገዲ እቲ ፍሉይነትና ዘሎ ሕጂ ማለት እዩ እንዳጠንከረ እንዳዓንተረ እዩ ዝኸይድ። ስለዚ ከም ፍሉይነት እንታይ እዩ ነዊሕ ኣብ ቃልሲ ዝገበርና ህዝቢ ኢና። ኣይንርብርብን። ሪሊ ክነግረኩም ኣይንርብርብን። ሕጂ ኣይረብረብናን፣ ሕጂ እውን ክንርብርብ ኢና ማለት እዩ። ስለዚ እንታይ ስለ ዝኾነ ኢና ዝኻ ፅቡቃት ንረኽበሉ ኣለና ማለት እዩ። ዜርካ ዜርካ መሬትካ እዚ እንታይ እያ ትበልዐን ብረሃፅካ እታ ትነብራ ከዓ ብደምካ ምዃኑ ፈሊጥና ኣለና። እዚ መረዳእታ እዚ እውን ካልኦት ቅድሜና ኣንተ እንታይ ኣለና ማለት እዩ። ቅድሜና 30 ዓመት ሒዘን ናፅነት ዝገበራስ ነይረን ይርድኦ ዶ ነዚ? ሕጂ ኣብዚ ትውኒነት ናትና እቲ ሰውራ ደምፅኦ ነገር፣ እቲ ቃልሲ እቲ ኣብ መጀመርታ ደምፅኦ ነገር እዚ ኣለና፣ እዚ ይፈልየና እዩ። ካልእ ቅድሚ ኢልካ ኣፅኒዕካ እስከ ሓሲብካስ ብዙሕ ነገር ከተምፅእ ትኽእል ትኸውን። ሕጂ ስለምንታይ ዝበሃል ምስ ናይ ናፅነት ኣተኣሳሲርና ንዛረቦ ስለ ዘለና ግን ንባዕላ እዛ ድምቀት ናይ ናፅነት ከም ባህ ዝበለና የማን ፀጋም ክንዛወር ከለና ዝደፍኣና ብልና ዝረኽበልና ብልና ንኸይድ ዘለና እውን ካበይ ጀሚሩ ካበይ ጀሚሩ ዝመፀ ነገር እዩ። ስለ ዝተሰርሓሉ እዩ። ናይ ብሓቂ ስለ ዝተሰርሓሉ እዩ ከምኡ ኮይኑ ዘሎ ማለት እዩ። ኣብ ከምዚ ዝኾነ ይኹን ነገር ተፃዋርነትካ ኣብ ጉዳይ ሃገር ዝመፅእ ኣብ ብሄራዊ በሎ ማለት እዩ፣ ሕብረተሰባዊ በሎ፣ ከባቢያዊ፣ ዓሌታዊ ዝበሃል ነገር ንዓኻ ክፈላሊ ዝኽእል ነገር ኣብዚ ዜሮ ተፃዋርነት እንዳኾንካ ክትገብሮ ኣየድልየካን እዩ። ከምኡ ኮይኑ መፂኡ እዚ በፂሕና ኣለና። ህዝቢ ከምዚ መራሕካዮ እዩ። መርሓካ እንድዩ፣ መርሓካ እዩ። ኣብዚ ግዜ ግን ሕጂ ንኣብነት ኣብዚ እዋን እዚ ናይ ቴክኖሎጂ ከመይ የለን? ናይ ቴክኖሎጂ ስኢልካ ተፈኒኻዮ ንዓና ኣድማዒ ክኾነልና ይኽእል ማለት እዩ። ወስለዚ ብፍላይ ምስ መንእሰይ ሪኢኻ ሕጂ ፍኑው መንገዲ ክኸይድ ይኽእል ማለት እዩ። ግን መሪሕ የድልዮ ማለት እዩ። ንቑሕ መንእሰይ የድልዮ፣ ንቑሕ ሕብረተሰብ የድልዮ፣ ንቑሕ መንግስቲ የድልዮ። ነዚ ሕጂ ንምንታይ ማለት እዩ ብኡ መፂኡ ነዚ ዘሎ ናይዚ መንግስቲ ነዚ ዘሎ ናይ ሕብረተሰብ እንታይ ንኸይብርዝ ማለት እዩ። ሕጂ ንሕና ፍሉያት ኢና፣ እወ ፍሉያት ኢና። ከም ህዝቢ ከም ሰባት ሰብ ኢና። ከምቲ ኣብ ነፍሲ ወከፍ ካልእ ሃገራት ወይ ካልእ ክፍለ ዓለማት ዘሎ ሰብ ሰብ ኢና ማለት እዩ። ከምተን እምነታት ኣብኡ ዘለዋ ንሕና እምነታት ኢና ማለት እዩ። ከም ኣተሓሳስብኡ ኣተሓሳስባ ኢና፣ ኩሉ ነገር ንፈልየና ነገር እዩ ማለት እዩ። ህዝቢ ፍልይነቱ በየን እዩ ዘምፅኦ ማለት እዩ? በቲ ናቱ ናይ ትግባረ ወይ ትግባሩ እዩ ወይ ከዓ በቲ ኣካይዲ እዩ፣ በቲ ዝረአ እዩ። ክብርታቱ እዩ። እቶም ክብርታት እንታይ እዩ? ንሕና ናይ ምልማን ባህሪ ኣለና ድዩ? የብልና። ናይ ምስራቕ ባህሪ ኣለና ድዩ? ወይ ከምዚ ቴሮሪስት ኮንካ ናይ ግብረ ሽበራ ኮንካ ናይ ምኻድ ኣለና ድዩ? የብልና። እዚኦም ባህርታት እዚኣቶም ሒዝካዮም ትኸይድ፣ ተዕብዮም። ኣብቲ ካልእ ክብሪ ይህቡ ካብቲ ካልእ ክብርታት ማለት እዩ። እዚኦም ኤርትራውያን እዮም ተባሂልካ፣ እዚኦም ዓዲ እከለ እዮም ክትበሃልካ ክትፍለጥ ትኽእል ኢኻ ማለት እዩ። ሓቂ ሕጂ እዚኦም ብኸመይ መፂኦም እንተበልና ግን ብከምዛ ዝበልኩ ስለ ዝተጎስጎሰሉ ማለት እዩ። ሕብረተሰብና ፅቡቕ ነገር ፀኒሕዎ፣ ካብኡ ዝወፀ እቲ መንግስቲ ወይ ከዓ እቲ ውድብ ከዓ እንታይ ኮነ ማለት እዩ? ንዕኡ ነቲ ናይ ሕብረተሰብ ተኸቲሉ ናቱ እንዳወሰኸ ከዓ ነዚ ህዝቢ እንዳሃነፀ ይኸይድ ኣሎ ማለት እዩ። ኣብዚ ጉዳይ እዚ ዝተሰርሓሉ ስለ ዝኾነ እምበር ስለ ዘይተሰርሓሉ ኣይኮነን። ሓደ ጭብጢ ከምፅኣልኪ፣ ኣብ ግዜ ሃይለ ስላሴ ንምፃእ፣ ግዜ ደርጊ ንምፃእ ነይሩ፣ እዚ ኣውራጃውነት ዘምፅኦ ነገራት ምሽ ነይሩ ነይሩ። ሪሊ ስለምንታይ ማለት እዩ? ንኸምኡ ስለ ዝሰርሕሉ እዮም። ንሕና እንዲና ደኣ ሞቶም ኤርትራውያን ሽዑ ዝነበርና ከምዚ ኢልካ ትበኣስ ነበርካስ ንሕና ኢና ማለት እዩ። ሕጂ ንኸምኡ ተሰሪሕሉ እቲ ንቕሓት ግን ኩሎም ኮኖም ከምኡ ነይሩ ማለት እዩ። እቶም ኣብኡ ዝነበሩ ንቑሓት እዮም ንዑ እንዳኣለዩ እንዳኣለዩ ኣብዚ ምፅኦሞ ማለት እዩ። ስለዚ ንሕና ድማ ካብ ዝኾነ ድሑር ኣተሓሳስባ፣ ካብ ዝኾነ ትሑት ሃገራዊ እምነት ናፃ ክንከውን ክእል ኣለና። ከመይ ከምቲ ዝተሃነፅናዮ። ስለዚ ፅቡቕ ነገር እንታይ ማለት እዩ? ፀዊዕካዮ ዘይሰምዕ ኣሎ፣ እንዳሰምዐ ፀዊዕካዮ ዘይሰምዕ። ህዝቢ ኤርትራ ግን ዝሰምዕ እዩ። ዋላ ዘይሰምዕ ከሎስ ይሰምዕ። ብዓይኑ ከምዚ ገይሩ ይርዳእ እንታይ ይግበር ኣሎ፣ ብምንቅስቃሱ ይርዳእ ማለት እዩ። ሕጂ እዚ እንታይ እዩ ፍልይነትና? ንሕና ቁሩብ እንታይ እዩ ብዛዕባ ሃገር ክበሃል ከሎ እዝንኻ ኩር ኣቢልካ ናይ ምስማዕ ነገራት ስለ ዘሎ ኢና። ንሕና ሓቂ እዩ። ሕጂ ከምዚ ክስታይ ከይንገብሮ ስኢልካ ድመፀ ነገር ከይመስል እዚ ንረኽቦ ዘለና ሲ ነቶም ፃዕርታት ቅድሚ ሕጂ ዝተኻየዱ ንዜሮ ድህብ ካብ ጃህራ ጃህራ ንሕና ፍሉያት ኢና ፍሉያት ኢና ኣይኮንና ክንዛረብ ኢና ማለት እዩ። ተሰሪሕሉ እዩ ዝተበፂሑ እሞኒ ገና ሕጂ እውን ክስርሓሉ ከም ምዃኑ ኣብታ ዘለናያ ከመይ እያ ኣብታ ናይ ርእሰ ምርኮሳ እንታይ ኢልና ሓንተ ወይ ኣብኣ ነቕ ተልኣልካስ ደላይ እንተ ዓባይ እንተኾንካ ክስሕለካ ኩዕየካ እንተፈላለ ተኾንካ እንታይ ኣይንስኻን ኢኻ። ኣብዚ ድማ ስለ ዝተሰርሓሉ እዩ ሰምሃር ከም ኦፐን ዘሎ እሞ ቀፃሊ ኣብ ምስራሕ ከዓኒ ደደረጅኡ ንዕኡ ሓልዩ እንዳኸደ ከይድ ኣለዎ ማለት እዩ። ፍሉይነትና ንሰርሓሉ ስለ ዘለና ኢና ኣብ ፍሉያት ኮይንና እሞ ሕጂ ከዓኒ ዓዓቕምና ክንሰርሓሉ ክንክእል ኢና ዘለና። እስኺ ምስታ ጎረቤት ዓንቶይ እንታይ ኢለኪ ኣነ ንስኺ ኣብ ከባቢናስ ኣብቲ ሓዳርናስ ሓንቲ ስድራ ንሃንፅ ኣለና። ሓቂ ኦረዲ ክንዳ ክትኸውን ቆልዓ ኣላትና ኣብዚ በፂሐ ኣለኹ ማለት ሕጂ ኣነ። ስለዚ ይኸይድ ኣለኹ ማለት እስኺ ፅባሕ ሓዳር ክትገብሪ ኢኺ ዓብ ኮስኩስ እያ። ጎረቤትካ ከምኡ እዩ፣ ካልእ ከምኡ ኮንካ እዩ። ሕብረተሰብ እዩ ቀንዲ ሕብረተሰብ ኢና ክንክሉ ዘለና። ሕብረተሰብ ተዳ ኮይንካ ሽዑ ከምኡ እናበልና ከም እናገፍሐ እናገፍሐ እቲ ኣካይዳ ክፀንዕ ክእል ይኸውን ማለት እዩ። ቤላ ቤሎ ክመፀካ ክእል እዩ፣ ከምዚ ክመፀካ ክእል እዩ። ሕጂ ክትህልዎ እዩ ዘለካ እምበር ንሕና ኤርትራውያን ፍሉያት ኢና ፍሉያት ኢልካ ከም ቤተሰብ ሓምሲልካ ስኢልካ ዘረባ ጥራይ ፍሉያት እናልካ ክትከይድ ኣይኮንካን። ነፍሲ ወከፍካ ፍሉይ ኢኻ። ልክዕ ከመይ ግን እቶም ፍሉያት ሰባት ዝሰርሕዎ ኢኻ ትነብር ዘለኻ። ንስኻ ከዓ ሕጂ ኣብ ደረጃኻ ስራሕ እቲ ፍሉይነት ቀፅሎ ማለት እዩ። ቀፅል ኣለዎ። ከከምቲ መልክዕና ሲ ኣተሓሳስባና ይፈላለ እዩ ምሽ ዶ ደቂ ሰባት ኩላትና ንርእሰ ምርኮሳስ ብብዙሕ ነገራት ኢና ንትርኩሞ። ንስኻ እንታይ ትሓስብ? ርእሰ ምርኮሳስ ሓገዝ ዘይምቕባል ማለት ድዩ ወላ እንታይ? ሓገዝ ዘይምቕባል ማለት ጥራይ ኣይኮነን። ሰብ ኮይኑ ሓገዝ ዘየድልዮ የለን። ብልክዕ። ኦኬ፣ ብደረጃ መንግስቲ ተሪኢኻዮ እውን ከምኡ እዩ። ከምኡ ይስማዓኒ ማለት እዩ። ምክንያቱ ኣብ ዝኾነት ትኹን ሙሉእ ብሙሉእ ተድልያ ካብ ሓንቲ ሃገር፣ ሓንቲ ሃገር ሙሉእ ተፍርያ ክትብል ኣይትኽእልን ኢኻ። ሰብ ኮንካ ከምኡ ኢኻ ማለት እዩ። እቲ ሕቶ ግን ናተይ እንታይ እያ ከምዛ በልኪ ሕጂ ኣነ ካባኺ ልቃሕ ተደኣ ሃልየ ኮይነ ገንዘብ ተሕልፍለይ ተደኣ ሃልየ ኮይነ ንስኺ ጴጥሮስ እንካ እዚኣ እሞኒ ኣብ ከምዚአን ኣብ ከምዚአን ኣውዕለን እንተ ደኣ ኢልክኒ እንታይ እየ? ኪድ እዚአን ሂበካ ዘለኹ፣ ኣነ ምናልባት ካባኺ ተለቂሐ እንታይ እየ በዚኣ ኣነ ሓደ ነገር ትካል ክገብረን ደሊ ኸውን ማለት እዩ። ንበዓል ቤት ነታ ናብራ ጽባሕ ኣብ ቀጻሊ ልቕሓ ንኸይነብር። እስኺ ድማ ንቐጻሊ መታን ክልምነኪ እንካ እሞ እዚአን ወኒ ሎመዓልቲ ክዳን ክደኖም እቶም ቆልዑ በጊዕ ሕረደሎም ወይ እንተዚ ባሽኮቲ ፓስተ ግበረሎም ክትብልኒ ኢኺ ተወዲኤን ንጽባሕ ክምለሰኪ እየ። ስለዚ ኣብ ቀጻሊ ናትኪ ተመጽዋቲ ዶ ኮይነ ኣለኹ ወይ ቀጻሊ ንዓኺ ኣብ ምምጽዳቕ እየ ዝኣቱ ክልምን ማለት እዩ። ስለዚ ሕጂ እዚ እዩ ሰብ ከም ውልቀ ሰብ ሰብ ኮይኑ ካብ ሰብ ዘይደሊ የለን፣ ሃብታም ይኹን ድኻ ማለት እዩ። እስኪ ዘለኺ ኢቨን ከም ሃገር ከኣ እወኒ ከም ሃገር ከኣ ዝኾነ ሃገር ብሙሉእ ንዓኣ ዘድልያ ካብቲ ዓዳ ኣይትረኽቦን እያ ማለት እዩ። ኣይትረኽቦን። ንምልላይ ሓንቲ ካብቲ ሓንቲ እንታይ እቲ ሕቶ ደኣኒ እዛ ሃገር እዚኣ ተደልያ ንዓና ንኤርትራ ከምቲ ዝበሃል ኩሉ ሻዕ እዚ መንግስትና ዝብለኩ ሓንቲ ነገር እያ ኮነ። ክትቡና ደሊኹም ሃቡና እውን ኣብ ምንታይ ንገብሮ ንዓ ግን ንዓና ምልከት ማለት እያ እዚኣ ሕጂ። ተደይኮነ ከምዚኣ ግበሩ ከምዚ ዝብለኩ እዮም። ደረጃ መንግስቲ እውን እንታይ እዮም ክብሉ ማለት እዩ። ኣብ መቃይሕን ኣብ ገለመለን ኣብ ገለና ጥቕኡ ተራ ዝብሉኻ ተደኣ ኮይኖም እንታይ ክኾነካ ማለት እዩ። ሓቀይ? ሕጂ ዲጋ ተሰራሕካሉ ድዩ ስኒ ወይ ከዓ ኩሞ ሰልዲ ሞኒ ካብ ካናዳ ወይ ካብ ዩክሬን ካብ ሩስያ ስርናይ ሸምቱ ተበሉኻ። ሓቀይ? ሕጂ እንተ ደኣ ዲጋ ሰሪሕካሉ ካልእ ማሽነሪ ነቲ ናይ ሕርሻ ናትካ ኣማዕቢልካዮ እንታይ ኮንካ ኣለኻ ማለት እዩ። እቲ ካብ ደገ ትገዝኦ ኣባኻ ክተፍርዮ ጀሚርካ ኣለኻ ማለት እዩ። ዘዝረኸብካዮን ሰልዲ እንተ ደኣ ካብ ካልእ እኽሊ ዘለዎ ንስምቶ ተኾንካ ግን ከምታ ስኺ ዝበልኩ ማለት እየ። ሕጂ ውልቀ ሰብ ከምኣ ደረጃ መንግስቲ ከዓ ከምኣ እያ። ምናልባት ኣተራጉማ ናተይ እዚ እዩ። ካልእ እውን ብዙሑ ከምፅኦ ይኽእሉ ክኾኑ ማለት እዩ። ጌርካ ገሊፅካለይ። ሕራይ ጴጥሮስ የቐንየለይ። ካብ ልቢ እየ ደመስግነካ። የቐንየለይ። ንዓይ ዓቢ ትምህርቲ ከማን ኦኬ፣ የቐንየለይ። ናይ ዮሃና መልእኽቲ ስብል ከፍቅደልካ እየ። እዋ፣ ዮሃና ኣነ ብልቢ ክነግረኪ ሕጉስ እየ። ሓንቲ ዕድል ኣጋጢማትኒ። ሓንቲ ዛንታ እውን ክነግረኪ ሕፅር ኣቢለ። ኣብ 88 ሲ ኣርባዕተ ሰባት ነርና። ኣርባዕተ ሰባት ነርና። እቲ ሓደ ይህወፅ ነይሩ። 88 ሰናርያ ማለት እዩ። ይህወፅ። ንዓ እስከ ዕጨት ኣምፅእ፣ ዕጨት ውድቕ። ተዓመት ኢሎምና ነይ ዝናዝኩ። ሕጂ ዝስዋእ ኣብ መትሓዚ ኣስመራ ዝውዕል፣ እቲ ሓደ ከዓኒ ሜዳ ከይተበገሰ ኮፍ ዝብል ኣብ ገዝኡ፣ እቲ ሓደ ከዓኒ ካብ መንገዲ ዝምለስ እየን እተን ዕጨት ማለት እዩ። ኣርባዕቲአን ኣውፅአየን ኣነ፣ እዚኣ ናትካ ኢሎምኒ። ዝስዋእ ከይዱ፣ ዕንጨይቲ በፂሓቶ ማለት እዩ። ከይዱ ተሰሊፉ ከይዱ፣ ኣነ ኣብ መትሓዚ ኣስመራ ኣብፂሓትኒ ነይረ፣ ድሕሪ ክንደይ ሽዑ በፂሐ ማለት እዩ። እቶም ክልተ ካልኦት ዕንጨታ ከምኣ በፂሓ ግን ንሕና ከምኡ ተተንቢሩ። ኣነ 91 ዕድል ገይረ ናይ ዓም ወዲ 16 ዓመት መንፈቐ ነይረ ሽዑ፣ ሽዑ እየ ከይደ ናይ 90 ማለት እዩ። ካብቶም ኣስመራ ዝኣተዉ ዕድለኛ ኮይነ ማለት እዩ። ዓጫይ ግን ነጊረኪ ኣለኹ ማለት እዩ። ካብቶም ኣስመራ ፎርቶ ኣስመራ ዝኣተዉ እየ። ሕጉስ እየ ማለት እየ። ዝስዋእ ወይ ሽዑ ተሰውአን ኣብ ሳልሳይ ወራር ኣብ ናይ ወያነ ግን ተሰዊኡ ሰሎሞን ምሕረተኣብ ብብልዎ። ናይቶም ካልኦት ከምኡ ኣጋጢሙ። ሕጂ እንታይ እያ ፍሉይነት ኣላታ ናተይ ንምትሓዝ ኣስመራ ውዒለ እየ። እዚ ሕጂ ንሪኦ ዘለና ወዛሕዛሕ ጽቡቕ ነገር እንዲ ግን ኣብታ ዝነቀረት ህይወት ምናልባት ካብቶም ቅድሚ ዓበይቲ ኣሕዋተይ ገሊኦም ዘይፈልጦም ዝነበርኩ፣ ቆልዓ ከለኹ ዝኸዱ ንዖም ቀዲመ ኣስመራ ምእታው ማለት እዩ። ድገም እያ ሰኣማ ረኺብያ ስለ ዝኾንኩ ሕጂ ኣነ ልዕሊ ሪኦ እየ ዝመቐራት ሕጂ ዝሪኦ ዘለኺ ካብኣ ግን ክምቅረለይ ኣይክእልን እዩ። ግን ንዓኣ ግን ይመልሰኒ ስለ ዝኾነ እቶም ብዙሓት ፍቅራተው ይሪኦም ይሕጎስ። ሕጂ ዮሃና ክብል ከለኹ፣ ንህዝቢ ኤርትራ ብሓፈሻ ሓደ ከይፈለኹ ማለት እዩ። ኣነ እንቋዕ ንዝፍዓካ ከምቲ ክንብሎ ጸናሕና ግን እንታይ እዚ ጉዳይ እዚ ኩሉ ሻዕ ንሕና ኣብ እንገብሮ እንታይ ነዚ ሒዝናዮ ዘለና ጸኒዕና እንታይ ኣምጺእና ንዓና ክሳብ እዚ ሕጂ ማለት እዩ። ኩሎም እቶም መስርሓት ናይ ሰውራ ንሰውራ የዐዊቶም ኣብ ናጽነት ኤርትራ ዘብጽሑና ንዕኦም እንዳገደፍና ክንቅጽል ኣይንኽእልን ኢና። ዝግደፍ ንሽዑ ዘገልግል ዝነበረ ክንገድፎ ኢና ማለት እዩ። ኣብ ሽዑ ነይሮም ክሳብ ሕጂ ዝቐጽሉና ግን ብዙሓት ስለ ዘለዉ ንዕኣቶም ሒዝካ እያ እሞኒ ንህዝቢ ኤርትራ ርግጸኛ እየ ሒዝዎም ከም ዝኸይድ ማለት እዩ። ዮሃና እንቋዕ ዝጥቅዓካ ዝናሰ ዝዓበየ ኣብ ግዳም ዘሎ ኣብ ውሽጢ ልዕሊ ኩሉ ልዕሊ ኩሉ ከዓኒ ንሓይልታት ምክልኻል። ብልክዕ። ናይ ብሓቂ ንኩሉ ንሓይልታት ምክልኻል ነው። ኣባል ሰራዊት እየ ዘለኹ ሲል ንዑ ወኪል እየ እንዳርጋ ክሳብ ዝገብረኹም ሞኒ እንቋዕ ኣብቅዓካ። ሰራዊትና ኣጆኻ። ቅድሚ ማሉማቲ ንዓኻትኩም ከዓ ንዓኻ ከዓ ዮሃና እንኳዕ ንመበል 34 ኢንዲፐንደንስ ኣብቅዓና። የቐንየለይ። እንተ ደኣ እዛ ባንዴራ ከተጸብቐልኪ ገለ ኣይትብሉንን ዲኹም? ኣይጸበቐትለይ እንድያ። ኣብታ ናይ ኮመንት ክጽበ እየ ናይዚኣ ባንዴራይ። ክጽብቕ ምሽ? ከመይ ኣሎ ከተማ? ጎደና ሓርነት ኣዝዩ ተወቂቡ፣ ጸቢቑ፣ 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 ልዕሊ ምጽባቕ እዩ ዘሎ። ኣነ ኸኣ ከምዚ ትርእዩኒ ኣብ ማእከሉ ኮይነ ከም ደስ ዝበለኒ ኮለለለለል ይብል ኣለኹ ማለት እዩ። ሆፕፉሊ ሕጂ ኣብዚ ክትህልዉ ወይ ድማ ኣብ ዝመጽእ ዓመት እውን ኣብዚ ክትህልዉ ማለት ብሓንሳእ ከነውዕሎ። ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ ምስ AMN ኣብ ደሃይ ዓዲ ኢና ዘለና። ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ። መደበይ ትፈትውዎ ክትህልዉ በዓልቲ ሙሉእ ተስፋ እየ። ናፍቐኩለ። ሰላም። ሰላም፣ ከመይ? ደሓን ዲኽን? ይመስገን። ክንደይ ደኣ ትጽብቓ ኢኽን? ናይ ብሓቂ፣ እንታይ፣ ናይ መን ብሄር እዩ ከምዚ ዓይነት ዓብደለካን ዝገብር? ናይ ብሄር። ዓብደለካን ድዩ እዚ እንታይ? እንታይ? ዓብደለካን ዓይነት። ዓብደለካን ዓይነት። ናይ ምንታይ ብሄር እዮም ከም ዝገብሩ? ናይ ብሌን። ኦ፣ ናይ ብሌን። ናይ ብሌን። ብሌን ዲኽን? ናይ ብሓቂ? ኣው። ናይ ብሓቂ ኣይኮነን፣ ግን ንዖም ክንመስል ንፍትን ኣለና። ኣይኮንክንን። ከመይ ኣሎ ናጽነት? መዓልቲ ናጽነት? ጽቡቕ። ናይ ብሓቂ? ናይ ብሓቂ። ከመይ ኣሎ? ብጣዕሚ ጽቡቕ። እንታይ ደኣ፣ ሰሚርክን ክትዛወራ ዲኽን ወጺኽን ዘለኽን? እንታይ ኢኽን? እዎ፣ ክንዛወር። ሶጋ። እዎ፣ ክንዛወር፣ መዓልቲ ናጽነትና ክነስተማቕር። ጽቡቕ ዶ ኣሎ? ብጣዕሚ። ዝሃዋህው ደስ ኢልክን ኣሎ? ብጣዕሚ። ምሽ ዶ? ጽቡቕ። ስምክን እሞ ኣላልያኒ። መጀመርያ ሽመይ ሶላና መብራህቱ ትበሃል። ኦኬ። ኣነ ኸዓ ደሊና ሚካኤል ይበሃል። ደሊና ሚካኤል። ሕራይ። እንታይ እስከ ከነዕልል? ብዛዕባ እንታይ ከነዕልል ሕሸና? ርእሰ ምርኮሳ ትፈልጦ ዶ? ርእሰ ምርኮሳ ትፈልጦ ኢኽን? ኣረ፣ ርእሰ ምርኮሳ እንታይ ማለት እዩ? ኣብ ነብስኻ ወኪልካ ምስራሕ ወይ ዝኾነ ነገር ኣብ ነብስኻ ምውካል። ኣብ ነብስኻ ምውካል። ያ። ደልኻ? ርእሰ ምውካል ማለት ርእሰ ተኣማንነት ማለት እዩ። ከምዚ ርእሰ ተኣማንነት። ኦ፣ ብናትካ ኩሉ ነገር ሲ ብናትካ ክትሰርሕ ከለኻ። ኩሉ ነገርስ ኣብ ነብስካ ተወኪልካ ክትገብር ከለኻ። ኤግዛምፕል ክንብል ከዓ፣ ኤርትራውያን ኣለና። ኣብ ካልእ ዲፔንድ ኮይናስ ኣይንሰርሕን ኢና። ኣብ ናትና እዩ። ብልክዕ። እታ ኤግዛምፕል ሂብና ክለና። ሓራይ። ትደለይ። ንኤርትራ ሃገርና ሲ ኣብ ምንታይ ደረጃ ንሰርዓ? ኣብ ናይ ርእሰ ምርኮሳ ሲ ኣብ ምንታይ ደረጃ ምሰርዓክና? ማራ ጽቡቕ፣ ጽቡቕ፣ ደሓን እያ፣ እንታይ? ኣነ በዛ ወገነይ ዳንያ ነይረ ተዝኸውን ቀዳመይቲ ምሰርዓኹ ነይረ። ካብ ኩለን ሃገራት? ካብ ኩለን ሃገራት ናይ ቀዳመይቲ ዓለም። ምሰርዓኹ፣ እዎ። ብሓቂ? ናይ ብሓቂ። ሰለይከ? ወላ ቀዳመይቲ። ቀዳመይቲ። ልዕሊ ቀዳመይቲ ተዝህሉ ከማን ልዕሊ ቀዳመይቲ። የለን ኮይኑ እዩ እምበር። ናይ ብሓቂ ወላ ኣነ ምሰርዓኳ ነይረ። ከም ዝኾነት ሃገር ሲ፣ ሕጂ ንኣብነት ዝኾነት ሃገር ውሰዳ ደሓነይ። እዚኣስ ኣብ ርእሳ ትምርኮስ እያ ክንብላ እንከለና እዛ ሃገር ሲ እንታይ እንታይ ስለ ተማልእ እንታይ እንታይ ኣለዋ ማለት እዩ? እስከ? እንታይ እንታይ ዘለዋ መሲልኪ? ኣዎ። ኩሉ ነገር ሲ ኣብኣ ከምዚ ሕጂ ወላ ውግእ ተመጽዩ ከምዚ ምስ ሰራዊት ገዚኦም ገለ ዘምጽኡ ኣለዉ። ሕጂ ካብ ሰራዊት ገዚእኻ ካብ ካልእ ሃገር ዝምጻእ ዘይኮነስ ብናቶም ባዕሎም ንሃገሮም ሲ በጃ ዝኾኑ ኣለዉ። ሕጂ ከምኡ እንድሕር ኮይና ንሃገሮም ባዕሎም እንድሕር ሕጂ ንኣብነት ኤርትራውያን እንድሕር ንሃገሮም ባዕሎም በጅዮም ምሽ ናጽነት ኣምጺኦም ኣለዉ። ከምኡ እንድሕር ኮይኖም ሕጂ ርእሰ ተኣማንነት ዘለዋ ሃገር ትበሃል ማለት እዩ። ሕራይ፣ ሰለይከ? ዋላ ናተይ ደስ ሴም ሓሳብ እዩ። ከም ናታይ? ኣዎ። ማለት ሲ ሕጂ ካብ ናይ መሳርሒ ውግእ ምግዛእ ስኒ ነቲ ጸላኢ ኣጥቂዕካ ናቱ መሳርሒ ምውሳድ ማለት እዩ። ብርእስኻ ካብ ከምዚ ካልእ ካልእ ምዕባለታት ገለገለ ሲ ናይ ርእሲ ሃልኪ ዘይብላ ነገር። ሃልኪ ዘይብላ። ጥበብ ብርእስኻ ብጥበብ ትኸይድ። ሕራይ፣ ጽቡቕ። ኤርትራ ፍልይቲ ደ? እንታይ? ንዓና ፍልይቲ እያ። ፍልይቲ ምሽ? ብጣዕሚ። እንታይ ፍልይነታ? ሰልፍ ዲፐንደንት ምዃና፣ ኣብ ርእሳ ትውከል ምዃና ስኒ እንታይ ስለ ፍሉይነት ዘለዋ እዩ ኤርትራ ማለት እዩ? ስምረት ህዝባ። እወ። ስምረት ንፍዕቲ። ህዝባ። ኩሉ ሕድነት ገለ ኩሉ ብሓንሳብ ምዃንና፣ ወላ ሙስሊም ክርስትያን ኣይንፈላለን ኢና፣ ገለ ሓደ ህዝቢ በቃ ከምኡ። ሓድነታ እዩ። እዋ፣ ሓድነት። ስምረታ። ስምረት። ናይ ብሓቂ። ናይ ብሓቂ። ክስታይሲ ሕጂ ከምዚ ክሓተክን ዝጸናሕኩ ንዓኽንሲ ርእሰ ምርኮሳ ማለት ኩሉ ሰብ ዘዝተፈላለየ ትርጉም እዩ ዝህቦ። ሓቂ ዶ? ዘዝተፈላለየ ትርጉም እዩ ዝህቦ ማንም ሰብ። ሓገዝ ዘይምቕባል ማለት ድዩ? እንታይ ማለት እዩ ርእሰ ምርኮሳ? ኖ፣ ሓገዝ ዘይምግባር ዘይኮነ፣ እቲ ንስኻ ክትገብሮ ትኽእል ስኒ ብኻልእ ሰብ ዘይምትካእ። ኣንበሳ። ባዕልኻ ምግባር። ባዕልኻ ምግባር ማለት እዩ። ከምዚ ሕጂ ምስ ኤርትራ እስከ ኣተሓሕዝለ። ምስ ኤርትራ ከተሓሕዘልኪ፣ ሕጂ ኣብ ኲናት ሕጂ ንሕና ባዕሎም ክገብሮ እንዳኸኣሉ ብኻልእ ሰብ ክንትኮስ ምሽ ኣይንደልና ከማኒ። ወላ ደይ ንኽእሎ ነገር ንኣትዎ ኢና። ከምዚ ኣብ ካልእስ ሓገዝ ገለ ምንታት ኣይንሓትና። ደይ ምሕታት ማለት ከኣ ኣይኮነን ርእሰ ምርኮሳ ማለት። ከምኡ ድዩ? ዘይምሕታትና ከኣኒ ከምዚ ዝኾነ ነገር ስኢንና ገለ ደይኮናስ ባዕልና ክንገብሮ ደስ ዝብለና፣ ንሃገርና ባዕልና ክንገብሮ ስለ ደስ ዝብለና። ሶሌታ፣ ዘይምሕታት ማለት ድዩ ርእሰ ምርኮሳ ማለት ሲ? ሕጂ ንኣብነት ኣነ ሓፍትኽን ኣለኹ። ዝኾነ ነገር ደሊኽን ኣነ ይህበክን። ዝኾነ ነገር ስኢንክን ኣነ ይገብረልክን። ኩሉ ግዜ ይገብረልክን። ሕጂ ካባይ ትደልዮ፣ መዓልታዊ ከዓ ካባይ ትደልዮ እዚ ኩሉ ነገር። ሓቂ ዶ? ከምኡ ንበል። ካባይስ ትደልዮ ኣለኽን። ሕጂ መዓልታዊ ኣነ ተገይረልክን ንስኽን ሰልፍ ዲፐንደንት ይኮንክን እንደለኽን። ኣባይ ትውከላ ዘለኽን ማለት እዩ። ምሾ? ሕጂ ሰልፍ ዲፐንደንት ዘይምዃን ማለት ከ ቶታሊ ሓገዝ ዘይምድላይ ማለት ድዩ? ከማይ የድለክ ዘሎ ሓገዝ ዘይምድላይ ማለት ድዩ? ሓገዝ ዘይምድላይ ዘይኮነ ኣሎ እንዶ፣ ከምዚ ኩሉ ግዜ እኮ ኣብ ናትካ ጥራይ ኣይኮንካን። ሓገዝ የድልየካ እዩ። ንስኻ ዘይትገብሮ ነገርስ ኣሎ። ሕጂ እቲ ትገብሮ ነገር ክትገብሮ ኣለካ። ወላ እቲ ዝከኣለካስ ክትከፍል ኣለካ በቃ። እንድሕር ከምዚ ምሽ ንልዕሊ ዓቕምኻ ኮይኑ ግን ከም ትጽበ፣ ንእሽተይ ሓገዝ ትጽበ። ንእሽተይ። ንእሽተይ ትጽበ። ሽዑ እውን ትመሃረላ፣ ንኻልእ መዓልቲ ከዓኒ ናብኡ ደይኮንካ ባዕልኻ ትበላሓተላ። ከማርያ ሰሌናትኪ? እዎ፣ ዋላ ናተይ ከማርያ። ናይ ብሓቂ? ናይ ብሓቂ። ኣረ ይብላ። የቐንየለይ። ናይ ዮሃና መልእኽቲ ተመሓላልፊ ከፍቅደልክን እየ ሕጂ። ንፉዓት ስለ ዝኾንክን ማለት እዩ። መጀመርታ ንስድራይ፣ ካብኡ ቀጺለ ንሙሉእ ህዝቢ ኤርትራ፣ ካብኡ ቀጺለ ከዓ ንዓኹም። የቐንየልና። ደሌ። ኣነ ከዓ ንስድራይ፣ ንኣቦይ፣ ነደይ፣ ኣሕዋተይ ገለ፣ ብኩሎም ህዝቢ ኤርትራ ከዓ ርሑስ ናጽነት ትግበረለኹ። ኣሜን። እዚ ስውኣት ዘለዎም ገለ ገለ ከዓ ከምዚ ምሽ ብጽንዓት ብሓጎስ ክሓልፎ ከም ዘለዎም ንዓኹም ከዓ ሎም ደቂ ክላሰይ ገለ ኩሎም። የቐንየለይ ኣሕዋት፣ ንዓኽን ከዓኒ ርሑስ በዓል ናጽነት ይምነየልክን፣ ዝፈተውትክን ስድራ ቤትክን ኩሉ ነገር። ኣሜን። የቐንየለይ። ኣሜን። ሰላም። ሰላም ዛጓለይ። ከመይ ኣለኹም? ክቡር ስብሐት እግዚኣብሔር ይመስገን። ሽግርም፣ ከመይ ኣሎ መዓልቲ ናጽነት? ብጣዕሚ ጽቡቕ፣ ዘሐጉስ። ብጣዕሚ። መጀመርታ ግዜ ዝመጽእ ዘለኹ ኣነ ሽወደን እየ ዝቕመጥ። ኣሰይ። ስለዚ ብመደብ እየ መጽየ። ካብ ፈንቅል ጀሚረ ሓሙሽተ ወርሒ፣ ሻድሻይ ወርሒ ሒዘ ኣለኹ። እቲ ኩሉ ዑደት በጺሐ እየ። እዚኣ ተሪፋትኒ ዘላ ናይ ፈንቅል ምንታይ ኢለ መጽየ። ከመይ ኣሎ ቫኬሽን? ብጣዕሚ ጽቡቕ፣ ሕጉስ እየ። እወት። እቲ ብወረ ንሰምዖ ብግብሪ ንሪኦ ኣለና፣ ብዓይንና ንሪኦ ኣለና። ስለዚ ዝንቀፍ የብሉን። ብዙሕ ተሪፉና ኣሎ፣ ብዙሕ ሃገርና ኣለና። ናይ ብሓቂ። ከመይ ኣሎ እዚ ጎደና ሓርነት? ጎደና ሓርነት፣ ጎደና ሓርነት ኣነ ተምሃራይ ናይ ኣስመራ እንድየ ነይረ። እዚ ጎደና እዚ ቀደም ንዝሮ ዝነበርናን ሕጂ ኮሪዕካ ክትዞሮን ሰማይን ምድርን ፍልልይ እዩ። ኣብዚ ንህደን ኢና ነርና ከም ሓቂ መጠን። ኣብ ዓይኒ ዝሰውዕና ብፆትና እውን ክድኸፈልኩም ብፆት ኣዕዋርቲ መምሃርተይ እውን ኣለዉ ማለት እዩ። ግን እቲ ቃልሲ ተገይሩ ተወዲኡ ሕጂ እዚ ብርሃን እዚ ብምርኣይና ብጣዕሚ ሕጉሳት ኢና። ብጣዕሚ። ስለዚ ንስውኣትና ነመስግን፣ ክብርን ሞገስን ንዖም ይኹን። ስለዚ እቲ ንደልዮስ ረኺብና ኢና። ተረፈና ግን ብዙሕ ኣሎ ዝህነፅ። ሃገር ምምፃእን ሃገር ምህናፅን በበይኑ እዩ። ብልክዕ። ሕጂ ብዙሕ ነገር ተሪፉና ኣሎ ኢና ንብል። እዚ ተፃብኦታት ዘሎ ናይ ዓለም ማለት እዩ። ሕራይ። ርእሰ ምርኮሳስ እንታይ ማለት ኮን ይኸውን? እዚኣ ደኣ ብርህቲ እንድያ። ብምርኩስ ምኻድ ዶ ሓይሽ ዋላ ተኸድካ ቀንዕኻ ምኻድ? ርእስኻ ምኻድ እኮ ባዕልኻ ምኻድ፣ ባዕልኻ ንባዕልኻ ምምሕዳር እያ። ንዑ ኢና ኸዓ ተቓሊስና። ናይ ብሓቂ። ስለምንታይ ሰጒጎም USAID መንግስትና? ቅድሚ ክንደይ 80፣ 90 ክንደይ ነይሩ ዝከረኒ። ኣብዚ ነይረ ሽዑ ክስጎጉ ከለዉ። ባዕልና ክብረትና ሓሊና ክንከይድ፣ ባዕልና ንባዕልና ክንከይድ ኣለና። ተጸባይነት ከነብር ኣለና። ብማንካ ክንኩለስ ኣይንደልን ኢና። ብሓቂ። ብጽፍርናን ብረሃጽናን ከምታ ብረሃጽና ደምጽናያ ናጽነት ሃገር ንምህናጽ ብጽፍርናን ብእግርናን ኢና። ተንበርከኽቲ ክንከውን ኣይንደልን ኢና። ምንብርካኽ ኣይንፈቱን ኢና። ኣይባህልናን እዩ፣ ንዓና እውን ኣይምልከትን። ኣይምችአናን እዩ። ኣይምችአናን እዩ። ንዓና ሪአን ኮነ ብድሕሬና ከማን ዝወሰዳ ክንደይ ይፈልጥ ኣነ። ኣባል ናይቲ ውድብ እየ። እዋ። 50 ዓመት እየ ገይረ ኣብቲ ውድብ። ኣብ ሽወደን እየ ዝቕመጥ። ኣካል ናይቲ ውድብ እየ እውን ኣብ ሽወደን እውን። ስለዚ ርእስኻ ምኽኣል ርድእት እያ። ብነብስና ክኢልና ባዕልና ጠጠው ኢልና ክንከይድ ኢና። ሕማቑን ጽቡቑን ባዕልና ክንሃንጾ ኢና ንደሊ። ናይ ብሓቂ። እሞ ኤርትራና ኣበይ ኣላ? ኣበየናይ ደረጃ ናይ ርእሰ ምርኮሳ ኢና ንምድባ? ኣነ ሕጂ ምስዚ ኩነታት ክሪኦ ከለኹ ሕራይ ብዙሕ ቦታ እንድየ በጺሐ። ዝተረፈና እውን ብዙሕ ኣለ ኢለ እንድየ። ኣሎ ተጻብኦታት ኣሎ። ዕላማና ገና ኣይወቃዕናን ኣለና። ከምታ ናይ ናጽነት ዕላማ ወደቓዕና፣ እታ ህንጸት ሃገር እውን ብዙሕ ተሪፍና ኣሎ። ኣብ ትምህርቲ ብዙሕ ሰጒምና ኢና። ክንደይ ፐርሰንተጅ በጺሑ ዘሎ ብዘይ ነከታተሎ እየ ማለት እዩ። ኣብቲ ኢንዳስትሪያል ኤርያ ዝፈልኮን ኣብ ምጽዋዕ እውን እርኤ፣ ግን ገና ብዙሕ ተሪፍና ኣሎ። መንእሰያትና ብዙሕ ይጽበዩ ኣለዉ። ግራጅዌት ዝገብሩ ብዙሓት ይወጹ ኣለዉ። እዋ። ምስ ዝወጽዎን ምስ ንገብሮን ዘለናን ኣይመጣጠንን እዩ ዘሎ። ግን ብዓቕሊ ብስራሕ ክንበጽሖ ኢና። እዋ። መንእሰያትና ጥራይ ዓቕሊ ግበሩ ይተዓገሱ እየ ድብል። ብሓቂ ዓቕሊ እዩ ዘገድስ። ዓቕሊ። ኦል ኢን ኦል ግን ከመይ ደረጃ ናይ ኤርትራ? ደረጃ ኣነ ብቁጽሪ ዲየ ክበኪ ዋላ ፐርሰንተጅ? ኣይኮነን። ብጣዕሚ ጽቡቕ ኣሎ። ጽቡቕ ኣሎ። ደሓን እዩ። ኖ፣ ኖ፣ ሕጂ እንታይ መስለኪ? ጽቡቕ ኣሎ እየ ድብል ኣነ። ኮሳ። ኣነ ጽቡቕ ኣሎ እየ ድብል። ምስ ኩሉ ተጻብኦታት ኮይና ንሃንጾ ዘለና እዚ ኩሉ። እንደ ቤት ትምህርቲ ተሃኒጹ ኣሎ። ኣነ ተምሃራይ ከለኹ ዝነበረ ቤት ትምህርቲ ሃይለ ስላሴ ኣርኪበሉ እየ፣ ደርጊ ኣርኪበሉ እየ። ፐርሰንተጅ ክትሪኦ ሰማይን ምድርን እዩ። እንደ ሰከንደሪ ነይራ ንፈልጥ ኢና። ምስዚ ኩሉ ተጻብኦ ግን ኢድና ኣይሃብናን። ብዓቕምና ምስተን ዘለና ክእለት ክንገብሮ ንኽእል ንገብር ኣለና። ስለዚ ጽቡቕ ኣሎ እየ ድብል። ምስቲ ኩሉ ተጻብኦ ሪኢኻ ክትሪኦ ከለኻ። ጽቡቕ ኣሎ። ንገሊኡ ካልእ ስምዖ ኸውን። ግን በቲ ንሪኦ ተጻብኦና፣ ኣነ ሪኤ ተጻብኦ ብደገ ኣለና፣ ዋላ ንዓና ተጻብኦ ኣለና፣ ክንደይ ደጋጥመና ኣብኡ። ኣብዚ ኸኣ ብግብሪ ንሪኦ ኣለና፣ ግን ኢድና ኣይሃብናን። ግን ጽቡቕ ኣለና እየ ድብል። መስመርናስ ኣብ ቅኑዕ መስመር ኣሎ እየ ድብል። ጽቡቕ ኣለና ብጣዕሚ። ከም ሃገርሲ፣ ደሓን ናይ ኤርትራ ዋላ ንግበሮ፣ ንግደፎ ዋላ ናይ ኤርትራ ደሓን፣ ሓንቲ ሃገርሲ፣ እዚኣስ ኢንዲፐንደንት እያ። ኣብ ርእሰ ምርኮሳ እያ ትኣምን ክንብላ ከለናስ እንታይ እንታይ ከተማልእ ኣለዋ? ከነማልእ ዘለና እንታይ መስለኪ፣ ምስ ዓቕምና ኢና ክንከይድ ዘለና። ምስቲ ዓቕምና ግን ባዕልና ክንገብሮ ንኽእል ኢና ነማልእ ዘለና። ዋላ ብዩኔስኮ፣ ዋላ ብዩናይትድ ኔሽን እንተ ደኣ ኮይንና፣ ኣብ ትምህርቲ፣ ኣብ ህንጻ፣ ኣብ ናይ ቆልዑ ተሓዛዝ ኩሉ ማሊእና እኮ ኢና። ምስዚ ኩሉ ተጻብኦ፣ ምስዚ ኩሉ እገዳሲ፣ 40 50 ዓመት ዝገበራ ናጽነት ኣፍሪቃ እኮ ኣለዋ። ፈጺመን ኣየማልኦ። ስለምንታይ? ተንበርካኽነት ኣብ ናይ ኢድ ጸላኢ ማለት ሓድሽ መግዛእቲ ኮሎንያል ኔርና እንዲና። ኮሎንያል ግን ብሓድሽ መግዛእቲ ተቢሉ ማለት እዩ። ባጤሮም፣ ገንዘቦም፣ ቋንቋኦም ከምኡ ናይ ፈረንሳ ምስ ናይ ምዕራብ ፈረንሳ ዘለዋ እንታይ እዮም ኮይኖም ዘለዉ? ሕጂ እውን ጥስዎ ኣለዉ። ሕራይ ሰለስተ ሃገራት ክወጻ ኣለዋ ማለት እዩ። ግን ንሕና በቲ ዓቕምና ንገብሮ ዘለና ንገብር ኣለና እየ ድብል ኣነ። ስለዚ ኣብ ጽቡቕ መስመር ከኣ ኣለና እየ ድብል። ከምኡ ንገብሮ ከኣ ይኣምን እየ። ጥራይ ሰላም ቀዳምነት፣ ሰላም ክህሉ ኣለዋ። ናይ ብሓቂ። ጦርነት ውግእ ኣዕናዊ እዩ። እወ። እንዳዕነወና ከሎ ግን ኢድና ኣይሃብናን። ኣነ ሳሕል ወሪደ፣ ሜዳ ወሪደ፣ እዚ ኩሉ ብድሆ ርእየ እየ። ግዜ ሰውራ ተሃንጸ፣ ብባዴላን ባፍራዛን እዩ ተሃኒጹ። ርእየ እየ ኩሉ ብዓይነይ። እወ። ሕጂ ግዳ ኣሰርሒና፣ ተጠሊዕና፣ እንግድዓና ቀሊዕና ኢና ንሰርሕ ዘለና። ተጻብኦ ኣለና፣ ተጻብኦ ክንምክቶ ኢና። ንዓና ዓቢናስ ንዓኻትኩም ደቅና ከማን ኣርኪብልኩም ኣሎ። ስለዚ እታ ኢድካ ምሃብ ትበሃል ኣባና የላን፣ ኣይትሰርሕን እያ። ረብሪቦም ከኣ ኣይገደፉናን። ግን መስመርና ግና ቀዳማ ኣብ መስመር ኣላ እየ ድብል። እወ፣ ሕጅስ በቃ ሓንቲ ሃገርሲ እዚኣ ኢንዲፐንደንት እያ ንብላሲ እንታይ እያ፣ እንታይ ተኮይና እያ? ካብ ኩሉ እንታይ መስለኪ፣ ግዳማዊ ሓይልታት ድመጽእ ኣይንቕበልን ኢና ኣለና። ትብል። እንገብሮ ባዕልና፣ እንምህዞ ባዕልና፣ መሃንድስ ኣየድልየና፣ ገለ የድልየና። ፈንጂ ከነውፅኣልኩም ክንደይ ምሳይ ኢሎምና፣ ፈንጂ ተጋደልትና ምህሮም ስንኻ ድምህሩ እዮም። ብልክዕ። ብዩናይትድ ኔሽን ክንደይ ተወኪሉ እቲ ገንዘብ ንፈንጂ ንኸውፅኡ፣ መን በሊዕዎ ሰብ ማለት ጅቦም እዮም ኣሕፂሮምሉ። እዋሌ ናቱ ካሕሳ ከማን ኣይተዋሃብና። ስለዚ ንሕና ኩላ እንገብራ ሓገዝ ኣይንጸልእን ኢና፣ ግን ባዕልና ክንትግብሮ ኣለና። እዋ። እብለካ ሰብ ኣታ ርእስኻ ምኽኣል ባዕልና ክንገብሮ ዝብለካ፣ ኣነ ኣብ ሽወደን ኮይነስ ክልተ ቤት ትምህርቲ ኢና ስሪሕና ኣብ ሽወደን። ኣብ ኤርትራስ ክልተ ቤት ትምህርቲ ኢና ስሪሕና። ትምህርቲ መሰረት ምዕባለ እዩ። ንስኻ ንመን ንመለስና ንደቅና እዩ ማለት እዩ። እዚ ዝብለካ ዘለኹ 94 እዩ። ኣብ 94 ኣብ ፎሮ ቀዳማይ ቤት ትምህርቲ ዝሰራሕና ኢና። ኣብ ኒብሮ ሽወደን፣ ደቡባዊ ምዕራብ ናይ ሽወደን እዩ። እቲ ገንዘብ ካበይ መፂኡ እንተረኣየልክኒ፣ ጥርሙዝ፣ ካርቶን፣ ጋዜጣታት፣ ናይ ሬክላም እንዳኣከብና፣ ምስ ሲዳ ማሕበር ዝበሃል ኣሎ ናይ ሽወደን፣ ንእሽቶ ከይትፈልጥዮ ኢኺ፣ ኣብዚ ነይሩ እዩ ሲዳ፣ ኤሌመንታሪ ስኩል ቢልዲንግ ዝበሃል ናይ ሽወደን፣ ምስኡ ተሰማሚዕና ሰሪሕና እቲ ቤት ትምህርቲ። እታ ቤት ትምህርቲ እቲኣ ግን ክንደይ ኣፍርያ ኣላ? ካብ 94 ይረኽቦም ኣለኹ። ኣብ ዩኒቨርሲቲ ኣለዉ፣ መማህራን ኮይነ ዋላ ምጽዋዕ ረኺበዮም እየ እቶም ተምሃሮ። ሕጂ እንታይ ምስለኪ፣ ኩሉ እንገብሮ ባዕልና፣ ሓገዛ ግን ኣይንጸልእን ኢና። ኣብቲ ሓገዝ ዝህቡና ከዓኒ ጽጹይ ደቂቕን ጽፈት ዘለዎ ስራሕ ከነበርክት ኣለና፣ ነቶም ዝህቡና እውን ማለት እዩ። ከምኡ ስለ ዘቕረብና ንመጀመርታ ግዜ ኣብ ሽወደን ኣብ ጋዜጣ እውን ወፂኡ። ንመጀመርታ ግዜ ካብ ኣፍሪቃስ ኣብ ኤስያ ስርሕዮም፣ ላቲን ኣሜሪካ ስርሕዮም፣ መሰረት ከይተጀመረ ከሎ እዮም ወዲኡ እቲ ገንዘብ ዝብልዎ። ናቶም ግዜኦም ሃኒፆም ወዲኦም ገንዘብ ተረፍ ኣለኩም ኢሎም እዮም ሽወደን ሰዲዶሞ ኣብቲ ቀዳማይ ቤት ትምህርቲ ናይ ፎሮ። ሕጂ ተኣምር እዩ ኮይንዎም ንዕኦም። ስለዚስ ወላ ርእሰ ምርኮሳ ማለት ስኒ ሓገዝ ዘይምሕታት ማለት ድዩ? ኖ፣ ኖ፣ ካብዛ ስላ ዝጸናሕካ ኣይተረትን። ኖ፣ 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 ኖ። እቲ ሓተምሰኪ ሓገዝ እኮ ናይ ግድን ኣድላይ እዩ። ሓገዝካ ሕጂ ዝመፀ እኮ ኣይኮነን። ኣሽሓት ዓመታት ዝገበረ እዩ። ግን ብተፅዕኖ ክኸውን የብሉን። ንልምዓት ንዛ ዱባ ተባሂልካ ኣፍሪቃስ ብክንደይ መእተዊ ገይሮም ፀገም ዝፈጥሩ ዘለዉ። USA ንሪኦ ኣለና፣ እንታይ ስርሑ? ምክፍፋል እዩ። እዚ ግን ንሕና ኣይንደልዮን ኢና፣ ሰጒግናዮም ካይና ካብዚኣ። ሕጂ እታ ቤት ትምህርቲ እዚኣ እንታይ ኣምፅኣ ማለት እዩ? ካልኣይቲ ቤት ትምህርቲ ከዓ ስሪሓ። ፅፈት ስራሕ ስለ ዝተሰርሐ ማለት እዩ። ኣበይ ተሰሪሑ እዚ ዳዕሮ፣ ጥቓ ተኮር፣ ካልኣይ ቤት ትምህርቲ እዩ ተሰሪሑ። ንሱ ከዓ ተወዲኡ። ሽወደን መፂኦም ባዕሎም መሪቖሞ ማለት እዩ። ስለዚ ኣብ እንወሃቦ ረድኤት ይኹን ሓገዝ እውን ፅፈት ክህሉ ኣለዎ። እቲ ፅፈት ከዓኒ ነፀብራቕ ንደገ እዩ። ብኣብነት ኣይጠቕሱናን እዮም። ንፈልጥ ኢና። ስለምንታይ ከምና ክፈርድ ዘላ ኣካል የለዎ። ኣይደልዩን እዮም። ኣይደልዩን እዮም። ኣይደልዩን እዮም። ካብዛ ካብ ሚኒስትሪ ኢንፎርሜሽን ኣብ ቦታና ድመፁ ነይሮም እዮም ንኮርስ። ንናይሮቢ እውን ዝኸዱ ነይሮም እዮም። ኣብ ሕጂ እውን ረኽቦም ኣለኹ። ማለት ናይ ፅቡቕ ምሳሌ ክንከውንስ ኣይደልዩናን እዮም። ኣይደልዩናን እዮም። ኣይደልዩናን እዮም። እንህቦ ዘድልዮም ገብሩ ገንዘብ ሂቦም ካስ ባዕሎም ተርጎምቲ፣ ባዕሎም ፀሓፍቲ፣ ባዕሎም ኣሽረፍቲ እንተኾይኑ እንታይ ትርጉሙ ዳ እሞ? ወፃእን ኣታዊኻን ዘይትፈልጥ ኤርትራ ሓገዝ ትቕበል እንተኾንካስ እንታይ ትርጉሙ? ትርጉም የብሉን፣ ይትረፍና። የብሉን፣ ይትረፍና። ጥራይ እንታይ ደኣ ህዝብና ይፈላልዩልና ኣለዉ። ኣብ ረድኤት ከም ዝምርኮስ ዝገብሩና ኣለዉ። ሓደ ነገር ክትምህሮ ክትብሎ እንተኻኩም መሳርያ ሃቦ፣ ዝብላዕ ግን ኣይትሃቦ። ባዕሉ ባዕሉ የፍሪ። ዓሳ ንኽትገፍፍ መሳርያ ሃበኒ። ረድኤት ዝሃብካኒ ግን ድሕሪ ሰሙን ድሕሪ ወርሒ ወዳይ መለሽኻ ናብኦም ኢኻ ትጥምት። ስለዚ እቲ ዘሎስ ስልጣኔ ነቲ ወዲ ሃገር ክትህቦ ኣለካ፣ ትምህርቲ ክትህቦ ኣለካ፣ ክትሰልጥኖ ኣለካ። እዚ ሕጂ ደይኮነ ሓንሳብ ኣብ ግዜ ሰውራ ኢና ነፂግናዮ። ሓቂ ዘረባ ግዜ ነግረካ እየ። ኣነ ኩሉ ሳሕል ፈልጦ እየ። ስለ ዝዘርክዎ ማለት እዩ። ምስቲ መደብ ዝነበረና ግን ሕጂ ብዙሕ ዕንቅፋት ፈጢርና። ምናልባት 30 ዓመት ኤርትራ ካልእ ክኸውን እዩ ነይሩ መደብ። ግን ዕንቅፋት መፂእና። ኣብቲ ዕንቅፋት ግን ኣይተንበርከኽና። ኩሉ ኣፍሺልና ኢና። ስለዚ ከም ንዛዝሞ ከዓ ኣምን እየ። ባዕልና በዚ ኣብዚ ዕድመ ዘለኹ ከዓ ንኸሪኦ ተስፋ ንዓኹም ብሩህ ተስፋ እዩ ዘሎ። ኣነ ወዲ 70 ገለን ዓመት እየ። ስለዚ ነቶም ሓድሽ ትውልዲ ዘለዉ ግን እዚ ኩሉ ክርእይዎ ባዕሎም ከዓ ገበርቲ ሰራሕቲ ክኾኑ ኣምን። ግን መንእሰይና ግን ዓቕሊ ክገብር ኣለዎ። ዓባይ መልእክቲ እያ። ካብ ዝተሰዱ ኣብቲ ዘለኹ ቦታ ሪኤ ዘለኹ ኣብ ምንታይ ኩነታት ዘለዉ ፈልጥ እየ። ብጣዕሚ ቦም እየ ድሓዝን። ናይ ብሓቂ ጽቡቅ ኣለኻ። ኤርትራና ሲ ኢንዲፐንደንት እያ። ናይ ብሓቂ ኣብ ጽቡቅ ኩነታት ከም ደረጃ እውን ወዚዕካያ ኢኻ። እንታይ ፍሉይነት ኣለዋ ኮይኑ ኢንዲፐንደንት ኮይና? ኣብታ ዝበልካ ኮይና ርእስና ባዕልና ክንክእል ኢና። እቲ ኣብቲ ህዝባ ድዩ ፍሉይነታ ኮይኑ ኣብቲ ባህሊ ድዩ? ኖ ኖ፣ ስምዒ እንዶ፣ እታ ኣምር ሕጂ ኮናን ሒዝናያ፣ ኣብቲ ብረታዊ ቃልሲ ኮና ሒዝና፣ ኣብዚ ምስ መፀና ኸኒ ህዝብና ብኡ ዓብዩ ብኡ ተማሂሩ ርእስኻ ከኣል እዩ ተባሂሉ። ህዝቢ ከይሓዝካ እዚ ኣይመፅእን እኮ እዩ። ህዝቢ እኮ እቲ መከራ ዝኩሉ ኮኑ ህዝቢ ተመኪትዎ፣ ህዝቢ ብሽግር ሓሊፉ እዩ ተዓዊትሉ። ግን ህዝቢ ከይሓዝካ ሓንቲ ትርጉም የለን። ሰውራና ብደ ህዝቢ ኮይኑ ተዓወተ። እዚ እውን ጎነፅ መፂና ዘሎ ህዝቢ ይመኪትዎ እዋን። ስለዚ ህዝቢ ስለ ዝመኮተና ተዓዊትና እምበር ህዝቢ ዘይምክተኻ እሞ ናንሰንስ ኮይኑ ተረፈ ማለት እዩ። ስለዚ ጅግና ሰራዊትና ከኣሎም ስቡ መስግኖም ዝኽእል ከዓኒ መራሕትና መሪሕ ኣብ ሰውራ ኣድላይ፣ ኣብ ህንፀት ሃገር ከዓ ኣድላይ እዩ። ስለዚ ንሳታ ቶፕ ንሳ እያ። ስለዚ ህዝብና ከዓኒ ርዒምዎ እዩ ንዑ። እዚ ኩሉ ተፃብኦ ህዝብና እኮ ይድምቅቶ ዘሎ፣ ክንደይ ሽግር ንርኢ እንደ ኣለና፣ ግን ንኩሉ ቅበሎ ኣሎ። ስለዚ ከይድና ኢና፣ ተጓዒዝና ኢና፣ ሕጂ ዳርጋ ተዓዊትና ኣሎ እየ ዝብል ኣነ። ናይ ብሓቂ ተዓዊትና። ስለዚ ህዝቢ ከይሓዝካ ዝኾነ ነገር ዝግበር ነገር የለን። መሰረቱ ህዝቢ እዩ። ስለዚ ህዝቢ ከይሓዝካ ዝኾነ ነገር ዝግበር የለን። ናይ ዮሃና መልእክቲ ክትብል ከፍቅደልካ እየ። ደስ ዮሃና ብመጀመርታ ክብላ ዘሊ ንክቡር ፕሬዚደንት ኤርትራ እየ ዝዛነ። መሪሕነት ኣገዳሲ እዩ ኢለክን። ድሕሪኡ ኸ ሰራዊትና ሓይልታት ምክልኻል። ሓይልታት ምክልኻል ነው ብምሉኡ ላዕሊ ዘሎ ታሕቲ ዘሎ 30 ዓመት ተቓሊሱ፣ 30ን ገለን ዓመት ካል ንህለ ኣብ ቃልሲ እዩ ዘሎ። ከም ሓቂ መጠን ኢዱ ይሃበን ሳሉ ኸ ሰላምን ክብረትን ረኺብናያ ዘለና። ሓይሊ እንድሕር ደይብልካ ንሪኦ ኣለና ዓለምና ትወሓጠኻ። ብሓይልና ኢና ንነብር ዘለና። ክጉንፁና ኣለዉ ግን ብሓይልና ተጠው ኢልና ኣለና። ዝነቕነቐና የለን። ቀፃሊ እዩ እዚ ኸዓ ናባኻትኩም ከዓ ክሓልፍ ተስፋ እገብር ማለት እዩ። ቴንክ ዩ ኣቤ ንዓኻ ወላ። ወሰላተ ኢለ ምሽ ብድሕሪኡ ከዓኒ ንስድራይ ንደቀይ ንበዓልቲ ቤተይ ንኩሎም ከዓ ይብል። ተወሳኺ ነዞም ቤት ትምህርቲ ክሃንፁ ምሳይ ላዕልን ታሕትን ዝበሉ ከዓኒ ኣብ ደቡብ ሽወደን ዘለዉ ኣብ ኒብሮ ዝቕመጡ ካልማር ዝቕመጡ ንዖም ከዓ ዮሃና ብሎ። ስብላትኩም ዮሃና፣ ኣነ ከዓ ንዓኻ ምስ ኩሎም ፈተውትካ ምስ ስድራ ቤትካ በዓለ መበሳት ኣርባዕተ ኢንዲፐንደንስ ያብቅዓና። ሰላም። ሰላም። ደሓን ዲኺ? ጽቡቕ፣ እግዚኣብሔር ይመስገን። ከመይ ውዒልኪ? ሰላም። ከመይ ኣምሲኺ? ጽቡቕ። ኩሉ ሰላም? ሰላም። ከመይ ኣሎ ጉንበት? ጽቡቕ፣ ብጣዕሚ ደስ ዘብል ንፋስ እዩ ዘሎ። ሰብ ኩሉ ሰብ ቆልዑ ምስ ዓቢ ክዛወር ገለስ ጽቡቕ ስማዓካ። ከመይ ትዛወር ዘለኻ? እወ፣ ኢንጆይ ይገብሮ ኣለኹ። ብጣዕሚ ጽቡቕ ኣሎ። ኩሉ ምስ ፋሚሊ ገለ ኩላ? ምስ ኩሉ ብጣዕሚ ኩሉ ሰብ ኣሎ እዩ ደስ ይብለካ። መን እዩ ስም? ስም ክተዳሊና መጀመርያ። ሽመይ ሶልያና ኣማን ይበሃል። ሕራይ ሶላ ሓፍተይ። ሶላ ሓፍተይ፣ እንታይ ትዝክሪ ዓም ከምዚ እዋን? ከምዚ ጽቡቕ ሃዋህው ከምዚ ክኸውን ከሎ ዓም ጥራሕ ዘይኮነስ ኩሉ ሻዕ ጽቡቕ ዝዝክር ምስ ፋሚሊ ነሕልፎ ኣሎ። ብሽም ዝተሰውኡ ኣሕዋትና ኣሓትና ኩሎም ኣቦታትና ኣዴታትና ብሽሞም ነውዕሎ ዝኽርስ ኩሉ ሻዕ ኣብ ከተማ ስለ ዘሎስ እዚኣ ዝዝኽር እየ ኩሉ ሻዕ። ንዕኦም ዝዝክር እዩ። ብጣዕሚ ንዕኦም ንዝክር። መዓልቲ ናጽነት። ናጽነት ክበሃል ከሎ እኮ በዚ ሽም እዩ። ብጣዕሚ ቀሊል ኣይኮነን ክንገልጾ ከማን ኣነ ብነፍሰይ ዓቕሚ የብለይን። ንዓና ከምዚ ደው ከብሉስ ከም ሽምዓ እዮም ነኺፎም። ብሓቂ። ሕጅስ እዚ ብጣዕሚ ኢና ነኽብሮ። እዚ ዘይከበረ እሞ እንታይ ክኸብር እዩ? ናይ ብሓቂ። ብጣዕሚ። ናይ ብሓቂ ሶላ ሓፍተይ። ሶላ ሓፍተይ፣ እዚ ርእሲ ምርኮሳስ እንታይ ኮይኑ ይስምዓኪ? ማለት ከምዚ ሰልፍ ሪላያንስ ንብሎ ሻሎ? ያ፣ ኣዎ፣ ንስኻ በዓል እዩ። በቃ ጀስት ኩሉ ሰብ ነብሲ ክኽእል ኣለዎ። ነብሲ ክእል ኮይንካ ሰብ ክመሃር፣ ከምዚ ኣብ ነብሱ ክኣምን፣ ኣብ ነብሱ ክኣምን። ኮንፊደንስ ክገብር ትኾን ሰብ ክምሃር ኣለዎ እየ ዝብላ። ደኪቱ ኮንፊደንስ ኣብ ነብስኻ ምእማን እዩ። ኣብ ነብስኻ ምእማን እዩ። ኣብ ነብስኻ ክትኣምን ትኾንካ ከዓ ክትፈልጥ ኣለካ። እዚ ፍልጠት ኩሉ ሻዕ እምነት የለን። ብልክዕ። ትፈልጥ እንተኾንካ ከዓ ጀስት ትምህርቲ እዩ፣ ትምሃር ኣለካ። ሓትት ኣለካ። ሓትት ክትፈልጥ፣ ትመራመር። በቃ ባዕልኻ ነብስኻስ ባዕልኻ ኢኻ ትምህራ፣ ባዕልኻ ኸዓ ተደንቁራ። ናይ ብሓቂ። ሕጂ ሰብ ክመሃር ኣለዎ፣ ክምዕብል ድዩ ተኾይኑ ገለስ ጀስት ትምህርቲ እዩ። ናይ ብሓቂ። ሓንቲ ሓንቲ እዩ። ሓቂ ከይሰላ ሓፍተይ። ሃገርና ኤርትራስ ንመበል 34 ግዜ እያ ኢንዲፐንደንስ ደይ ተውዕል ደላ። ነዋ። እዚ ናጽነት ብቐሊል ዝመጸ ናጽነት ኣይኮነን፣ ከምቲ ኩላትና ንፈልጦ። ሕጅስ ኣብ ምንታይ ደረጃ መደብክያ ንኤርትራ? ኣብቲ ሰልፍ ሪላያንስ ንብሎ ዘለና ወይ ኣብቲ ርእሰ ምርኮሳሲ ኣብ ምንታይ ደረጃ ምሰርዓክያ? ዝለዓለ ደረጃ እያ ዘላ ኤርትራ ክትበሃል ከላ። ከምዚ ኣብ ነብሳ ኣሚና እያ ዘላ። ባዕላ ብዘምጻቶ ናጽነት ኢና ንዛወር ዘለና። ብበጃኻ በጃኻ ኣይኮነትን። ኣይኮነ። ሕጂ በቲ ዝለዓለ ደረጃ ስለ ዝመጸስ ብጣዕሚ ብነብስኻ ምሕዳር ዝዓበየ። ብሓቂ። ንሶም ሓዲሮም ስለ ዘምጹናስ ኣብቲ ዝለዓለ ደረጃ እያ ዘላ ዋይ ኤርትራ። ሳብ ሕጂ። ብጣዕሚ። ሳብ ሕጂ ኣብ ዝለዓለ ደረጃ ስለ ከምኡ እውን እያ ካብኡ ተዘይተወሰደ ናይ ብሓቂ። ዝንከየና ነገር የለን። ሓቂ ክሰላ ሓበይ። ሓንቲ ሃገርሲ ከም ሃገር ደሓን ኤርትራ ወላ ንደፋ ኩለን ዓይነት ሃገራትሲ ሓንቲ ርእሰ ምርኮስ ኣለዋ ንብላ ሃገርሲ እንታይ እንታይ ስለ ዘለዋ፣ እንታይ እንታይ ስለ ተማልእ? ከምኡ ክንብላ እንተኾይና ሓንቲ ሃገር ትምህርቲ ክህልዋ ኣለዎ። ትምህርቲ። ንኣብነት ሓድነት ከዓ ክህልዋ ኣለዎ። ሓድነት ናይ ብሓቂ። እቲ ፒስ ዝበሃል ነገር እንተሎ እዩ ኩሉ ነገር ዝቖም። ብዘይ ሰላም ኩሉ ነገር ዕንወት እዩ። ትምህርትን ሰላምን እየ ኣነ ክብል ዝኽእል ኣብ ሓንቲ ሃገር። ሓድነት ከዓ እንተሎ ንስምማዕ ዘይተቖመሉ ኣብነት የለን እብል ኣነ ከም ሶልያና። እዚ ኩሉ እንድሕር ኣሎ ዘይተቖመሉ የለን። እወ፣ ዘይኮነሉ ኣብነት የለን። ፍልጠት እዩ ትምህርቲ። ድሕር ፍልጠት ኣሎ፣ ድሕር ደኣ ሰላም ኣሎ፣ ተሓባቢርካ ኣይዳ ዘይትቀያየረሉ ምኽንያት የለን፣ ዘይትምዕበለሉ ምኽንያት የለን። ኣነ ከምኡ እብል። ኣብ ሕጅስ እዚኣስ ሓራ እያ፣ ኣብ ነብሳ እያ ትውዕል፣ ከምቲ ዝበልክዮ፣ በቲ ኣይድያ ማለት እዩ። ከመይ እዩ? ነዚ ብምትሕብባር ከምኡ ማለት ዝበሉ፣ ከምኡ ደቡብ ኣፍሪቃዊት ጉጅለ ሆሞ ጂያ ዝካየድ ዘሎ ፍሉይ መደብ ንምክትታል ሃየ ኩልና ባዕላ ብዘናጻቶ ከምዚ ሓልፈልና ኢለ እዛ መኪና። ታሕተ። ሕራይ፣ ሶሎ ሓፍቲ፣ ሕጂ እወ ሓቅኺ እንዲኺ፣ ከምዚ ክትብልዮ ዝጸናሕኪ ሕጂ ፍልጠት ኣሎ ዓቢ ነገር። እዚ ኩሉ እንታይ እዩ? ኣብ መስመር ዘትሕዘካ፣ ምሽ ዶ? ኣብ ሓንቲ መስመር ከም ትህሉ ገብረካ። ኩሉ ሰብ ኣብ ፍልጠት እንድሕር ሓዲሩ፣ ፍልጠት እንድሕር ኣለዎ፣ ትምህርቲ፣ እዚ ኩሉ ኣብ ሓንቲ መስመር የትሕዘካ፣ ምሽ ዶ? ኣብ ጉዳይ ሓገዝ፣ ወዲ ሓገዝ ከ፣ ሕጂ ንኣብነት ኩሉ ግዜ ካባይ ትደልዮ ነገር እንድሕር ኣሎ፣ ንስኽሲ ኣብ ነብስኻ ኣይትውከልን ኢኺ ዘለኺ። ሓቂ ዶ? ኩሉ ግዜ ንዓይ ክትጽበዪ ኢኺ። ኦፍ ኮርስ፣ ትጽበይኒ ኢኺ። ሎም ተሂበኪ፣ ጽባሕ ተደጊመኪ፣ ድሕሪ ጽባሕ እውን ክትጽበይኒ ኢኺ ማለት እዩ። ሕጅስ እንታይ ትብሊ? ሓንቲ ሃገር ከ፣ እዚ ኣብ መንጎና እንድዩ፣ ከም ሃገር፣ ሓንቲ ሃገር እዚኣስ ኣብ ርእሳ እያ ትምርኮስ ተልናያስ እንታይ እንታይ ስለ ዘለዋ እዩ? ኤርትራ ከም ሓንቲ ነገር ሓገዝ ብዙሕ ኣይትጽበን እያ። ኣብ ዝኾነት ሃገራት ብርእሳ እያ ትሓድር። ዝኾነት ሃገር ከኣ እንድሕር ደኣ ኮይና፣ ሓገዝ ክትደሊ የብላን። ዝኾነት ሃገር ሓገዝ፣ ሰላም እንተሎ ምትሕግጋዝ ኣይጽላእን እዩ። ጽቡቕ እዩ። ግን ኣብ ነብሳ ኤርትራ ከም ሃገር ሕጂ ኣብ ነብሳ እያ ኩሉ ነገር ካብ ውሽጣ እዩ ዝገፉ። ሓገዝ ተዘየድልያ ከኣ ምዕብልቲ ሃገር ተባሂላ ክትጽዋዕ። ኣልኮም ይብል። ብልክዕ። ነረ፣ ጽቡቕ ኣለኺ። እንታይ እዩ ፍሉይነት ኣልኪ ትሓስቢ ሶለይ? እንታይ ፍሉይነት ስለ ዘለዋ እያ ሓራ ኮይና፣ ኣብ ነብሳ ትውከል ኮይና ኤርትራ? ናጽነት ስለ ዘምጸት። ንዓና ስለ ከምዚ ኢልና ክንዛወር ተዘብቅዓትና። ናይ ብሓቂ። ንሱ እዩ በቃ፣ ካልእ የብሉን። ናጽነት ቀሊል ነገር ኣይኮነን። ማለት ከም ሽምዓ እዮም መኺቶም ንሕና ኣብዚ ንኽንዛወር፣ ንኸነጋይጸሉ፣ ንኹሉ ነገርሲ ብሳላ ኣሕዋትናን ኣቦታትናን ኣዴታትናን በጃ ዝኾኑልና እዮም። ናጽነት ስለ ዘምጸት ልዕሊ ኩሉ ነገር ሓዲራ እያ ኤርትራ። በቃ ኣነ ከምኡ ኢለ ምገለጽኩ። ሶሊ፣ ናይ ብሓቂ። ሕጂ ኣብ መብዛሕትኡ ሰብሲ ይፈላለዩ። ንርእሰ ምርኮሳስ ብብዙሕ ነገራት ኢና ንትርጉሞ ኩላትና። ርእሰ ምርኮሳ ማለት ሓገዝ ዘይምሕታት ማለት ድዩ? እንታይ ትሓስቢ? ሓገዝ ዘይምሕታት? እዋ፣ ሓገዝ ዘይምሕታት። ርእሰ ምርኮሳ? ቅያር ክኾን ኣለዎ ሓሳባት ይብል። ሞር ኣብ ሰብ ተደጊፍካ ሓገዝ ምድላይ ርእሰ ምርኮሳ ኣየድልን ይብል ኣነ። ንእሽተይ ሓገዝ ግን? ንእሽተይ ሓገዝ ሓሳባት ምቅያር ግን ኣሎ። ሙሉእ ግዜ ዘይኮነ። ተጸባይነት ዘይምዃን። ኣሜን። ሓገዝ ዘይምሕታት ማለት ኣይኮነን። ኣይኮነን። ሓገዝ ግድን ሓገዝ ግድን ኢኻ ትሓትት። ትተሓጋገዝ ኢኻ፣ ትደጋገፍ ኢኻ ኣብ ዘይኮነ ነገር። ግን ሞር ሓገዝ ዘይምድላይ ካብ ሰባት፣ ክጎድለካ ከሎ ጥራሕ ምድላይ። ክጎድለካ ከሎ። እምበር ብሰላማዊ መንገዲ። እዋ፣ ብሰላማዊ፣ በቲ ሰላም ተኪቢስ ዝበሃል እንዶ፣ ሙሉእ ሓገዝ ካብ ሰብ ምሕታት ክኸውን የብሉን እምበር፣ የድሊ እዩ ሓገዝ የድሊ። ካብ ሰባት። እዋ፣ ወላ ሃገር ካብ ሃገር ትሕገዝ እሞ ይከኣል እዩ። ይከኣል። ሰላማዊ መንገዲ ይከኣል እዩ። የቐንየለይ ሰለይ። ናይ ዮሃና መልእኽቲ ተመሓላልፊ ደስ በለኪ። መጀመርያ ንስድራይ፣ ንህዝቢ ኤርትራ፣ ነቶም ንዓና ከም ሽምዓ ነቒፎም ናጽነት ዘምጽኡልና ኣብ ዘለዎ ቅሳነት ሃቦ። ኣሜን። ቴንክ ዩ። በቃ፣ ንኻ ብጣዕሚ እየ ዝብለክ። ሰላም ንኹሉ ይኹን። የቐንየልና፣ የቐንየልና ሰለይ። ንዓኮላ ርሑስ በዓል ናጽነት። ምስ መላእ ስድራ ቤትኪ ተዘውትሪ ሰለይ። የቐንየለይ። ሕራይ እምበኣርከስ ክቡራት ተኸታተልቲ ኤሪትሪያን ሚድያ ኔትወርክ፣ እዚ ሎማዓንቲ ከቕርበልኩም ዝወዓልኩ ደሃይ ዓዲ ኣብዛ ምጭውቲ ከተማ ምስዞም ምጭዋት ህዝቢ ኤርትራ ኮይነ ኣብዚ ክዛዝም እየ። ቅንያት ናጽነት ቀጻሊ እዩ ደሎ። ብኻልእ ኣብ ካልእ ኣብ ደሃይ ዓዲ ኣብ EMN ክሳብ ንራኸብ ሰላም ቀንዩ። ኮመንት፣ ሸር፣ ላይክ፣ ሳብስክራይብ ከኣ ከይትርስዑ።